ኣቦ ናተይ ክበረለይ፣ ኣቦ ናተይ ንገሰለይ፣ ኣቦ ናተይ ንገሰለይ፣ ስለይ እትጽሊ፣ ስለይ እትጽሊ፣ ኣቦ ናተይ ክበረለይ፣ ኢየሱሰይ ንገሰለይ፣ ኣቦ ናተይ ክበረለይ፣ ኢየሱሰይ ንገሰለይ። ምህረት እንጠይቃለን፣ ኣምላካችንም ይሰማናል። ምህረት እንጠይቃለን፣ ንጉሳችንም ይሰማናል። ምህረት እንጠይቃለን፣ ኣምላካችንም ይሰማናል። ምህረት እንጠይቃለን፣ ንጉሳችንም ይሰማናል። ምህረት እንጠይቃለን፣ ኣምላካችንም ይሰማናል። ምህረት እንጠይቃለን፣ ንጉሳችንም ይሰማናል። ሃሌሉያ፣ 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 ሃሌሉያ። ሽኪሬባስ ከላባራባላባላ ኤረባላባላቦሽ ኪሬባስ ሰላባ ኤረቦሴ ኤረባላባናማናስ ከላራቦሽ ሼሬባስ ሰላባያ ኤረባናማናስ ከላባላባላ። ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ ጎይታ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ ጎይታ የለን ከማኻ፣ ኣቦ ናተይ የለን ከማኻ፣ እወ ጎይታይ፣ ኣቦ ናተይ የለን ከማኻ፣ የሱሰይ፣ ኣቦ ናተይ የለን ከማኻ፣ እወ ጎይታይ፣ ኣቦ ናተይ የለን ከማኻ፣ የሱሰይ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ ጎይታ የለን ከማኻ፣ ኣቦ ናተይ የለን ከማኻ፣ የሱሰይ፣ ኣቦ ናተይ የለን ከማኻ፣ የሱሰይ፣ ኣቦ ናተይ የለን ከማኻ፣ እወ ጎይታይ፣ ኣቦ ናተይ የለን ከማኻ፣ የሱሰይ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ ጎይታ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ ጎይታ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ ጎይታ የለን ከማኻ። ኢራባላባሽ ኪሪባ ሰላባያ፣ ኢራባላቦሽ ኪሪባ ሰላባያ፣ ራቦሽ ኪሪባ ሰላባያ። ንእውጅ ኣለና ጎይታ፣ ሃሌሉያ። ከማኻ ዝበለ ኣምላኽ የለን፣ ሃሌሉያ። መን ኣሎ ሽምካ ጸዊዑ ዝሓፈረ ጎይታ፣ ሃሌሉያ። መን ኣሎ ጎይታ ንዓኻ ለሚኑ ዝሰኣነ፣ ሃሌሉያ። የለን፣ የለን፣ የለን ከማኻ እግዚኣብሔር፣ የለን ከማኻ፣ የለን ከማኻ፣ የለን ከማኻ እግዚኣብሔር፣ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ ጎይታ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ። ኣቦ ናተይ የለን ከማኻ፣ እወ ጎይታይ። ኣቦ ናተይ የለን ከማኻ፣ የሱሰይ። ሓደ እኳ የለን ከማኻ፣ ጎይታ የለን ከማኻ። ሓደ እኳ የለን ከማኻ፣ የሱስ የለን ከማኻ። ኣቦ ናተይ የለን ከማኻ፣ እወ ጎይታይ። ኣቦ ናተይ የለን ከማኻ፣ የሱሰይ። ሓደ እኳ የለን ከማኻ፣ የሱስ የለን ከማኻ። ሓደ እኳ የለን ከማኻ፣ ጎይታ የለን ከማኻ። ብሓቂ ዘሐጉስ ዕጫዩ ኢየሱስ ክጓስየካ፣ ከም የሱስ ዝበለ ይርከብን ልብኻ ዘቕስንካ። ኣብ ትሕቲ ጽላል ናይ ኣኽናፉ ውሑስ መጸግዒ ረኺበ፣ ረኺበ ይነብር ኣለኹ ከም ዋልታ ብጸግኡ ተኸቢበ። ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ። ለውሃቱ ካብ ህይወት ዝበልጽ ኩል ግዜ ዝርህርህ ንዝተበጀዎ ህዝቢ ብምሕረት ዝምርህ። ለውሃቱ ካብ ህይወት ዝበልጽ ኩል ግዜ ዝርህርህ ንዝተበጀዎ ህዝቢ ብምሕረት ዝምርህ። ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። የለን፣ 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 እወ የለን፣ የለን፣ ከም ኣምላኽናስ የለን፣ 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 ከም ንጉስናስ የለን። ሃሌሉያ። ከማኻ ዝልውህ የለን ጎይታ፣ ሃሌሉያ። ከማኻ ዝርሕርሕ የለን ጎይታ፣ ሃሌሉያ። ኦ ጎይታ፣ ሕጂ እውን ደጊምካ ክትርሕርሓልና፣ ሃሌሉያ። ደጊምካ ክትልውሃልና ጎይታ። ለውሃትካ በዚ ምሸት እዚ ክግለጽ ጎይታ ንጽሊ ኣለና፣ ሃሌሉያ። ህዝብኻ ክድሕን ጎይታ ንጽሊ ኣሎና፣ ሃሌሉያ። ምድሓን ክኸውን በዚ ምሸት እዚ ጎይታ ንጽሊ ኣለና፣ ሃሌሉያ። ጉስነትካ ክረክብ በዚ ምሸት እዚ ጎይታ፣ ሃሌሉያ። ሃሌሉያ። ካብዚ ኩሉ መዓት ክድሕን ጎይታ ህዝብኻ፣ ሃሌሉያ። ንጽሊ ኣለና፣ ሃሌሉያ። ኦ ጎይታ፣ ብሓቂ ንስኻ ርህሩህ ኣምላኽ ኢኻ። ንኹሉ ፍጥረት ፀሓይ ሂብካዮ ጎይታ፣ ንኹሉ ፍጥረት እውን ዝናብ ተዝንብ ኢኻ ጎይታ፣ ሃሌሉያ። ብሓቂ ርሕሩሕ ጓሳ ኢኻ እሞ ጎይታ፣ ሃሌሉያ። ሎም ምሸት ምድሓን ክኸውን ጎይታ ንጽሊ ኣሎና፣ ሃሌሉያ። ኾነ ይኹን ሰብ ክጠፍእ ኣይደልን ኢኻ እግዚኣብሔር፣ ሃሌሉያ። ሓንቲ ነፍሲ እኳ ክትጠፍእ ኣይደልን ኢኻ። ባህርያትካ ከምኡ እዩ ጎይታ፣ ሃሌሉያ። ፍቕርኻ ዓብዪ እዩ ጎይታ፣ ሃሌሉያ። ኩሉ ክድሕን እምበር ክጠፍእ ዘይትደሊ ጎይታ ነመስግነካ ኣለና። ጎይታ፣ ዝኸውን ዘሎ ኣዝዩ ከቢድ እዩ። ንስኻ ጥራሕ ኢኻ ክትህድኦ ትኽእል። ነቲ ማዕበል ከተህድእ ትኽእል ንስኻ ጥራሕ ኢኻ ጎይታ። ጸጥ ከተብሎ ትኽእል ንስኻ ጥራሕ ኢኻ የሱስ። ምህረት ንጠይቅ ኣለና፣ ምህረት ንጠይቅ ኣለና፣ ኣምላካችንም ይሰማናል፣ ኣምላካችንም ይሰማናል። ምህረት ንጠይቅ ኣለና ደጋግመን፣ ኣምላካችንም ይሰማናል። ምህረት ንጠይቅ ኣለና፣ ኣምላካችንም ይሰማናል። ምህረት ንጠይቅ ኣለና፣ ኣምላካችንም ይሰማናል። ምህረት ንጠይቅ ኣለና፣ ንጉሳችንም ይሰማናል። ኢሬ ባላባራ ቦሽ ኪሬ ባስ ካላባራ ባላባራ ቦስ። ኢሬ ባላባራ ቦሽ ኪሬ ባስ ካላባራ ቦስ ኢሬ ባሳ። ኢሬ ባላባራ ቦሽ ኪሬ ባስ ካላባራ። ኦ ጎይታ ተመስገን፣ ሃሌሉያ። ጎይታ ነመስግነካ ኣሎና፣ ሃሌሉያ። ምሕረትካ ስለ ዝበዝሓልና ተመስገን። ስለ ዘይትርሕርሓና ተመስገን። ለውሃትካ ስለ ዝበዝሓልና ተመስገን ጎይታ። ጉስነትካ ሕጂ እውን ከም ዘይገድፈና ንተኣማመን ኣለና ብኣኻ ጎይታ፣ ሃሌሉያ። ምንቶና ንስኻ ኢኻ የሱስ፣ ሃሌሉያ። ከየባተኽና ናባኻ ንጽሊ ጎይታ፣ ሃሌሉያ። ከም ቃልካ ንጽሊ ጎይታ፣ ሃሌሉያ። ከየባተኽኩም ጸልዩ ኢልካና ኢኻ እሞ እግዚኣብሔር ኣቦ፣ ሃሌሉያ። የሱስ ናባኻ ንቐርብ ሕጂ እውን ጎይታ። ንዓኻ ንእመን ጎይታ፣ ሃሌሉያ። ንስኻ እውን ኣይተሕፍረናን ኢኻ ጎይታ፣ ሃሌሉያ። ኩሉ ክብሪ ንዓኻ ይኹን ጎይታ፣ ሃሌሉያ። እግዚኣብሔር ኣቦና፣ ሃሌሉያ። ከምቲ ብጸሎት ኣብ ቅድሜኻ ቀሪብናዮ ዝጸናሕና፣ ሕጂ ድማ እግዚኣብሔር ኣቦ፣ ሃሌሉያ፣ ብቓልካ ክትዛረበና ጎይታ፣ ሃሌሉያ። ክትምዕደና ጎይታ፣ ሃሌሉያ። ኣብ ቃልካ ጸኒዕና ክንነብር ክትረድኣና እግዚኣብሔር ኣቦ። ቃልካ ንእግርና መብራህቲ፣ መገድና ብርሃን ኢልካ ኢኻ እሞ ጎይታ፣ ሃሌሉያ። ሎሚ እውን ብቓልካ ከተብርሃና ጎይታ፣ ክትመርሓና ጎይታ ንጽሊ ኣሎና፣ ሃሌሉያ። ፍልጠት ከተዕጥቐና ጎይታ ንጽሊ ኣሎና። ዘይነቓነቑን ድልዱላትን ጌርካ ከተቑመና ጎይታ፣ በዚ ምሸት እዚ ሕጂ እውን ናባኻ ንቐርብ። ብጎይታ ብኢየሱስ ክርስቶስ ስም ጸለና፣ ኣሜን። ክብሪ ንኣምላኽ ይኹን። እግዚኣብሔር ይመስገን። ሓውና ኣብርሃም ከኣ ደጊሙ ደጊሙ ኣብዚሑ ኣብዚሑ እግዚኣብሔር ይባርኽካ። ተኣሚንካ ንጎይታ ተገልግሎ ስለ ዘለኻ ኣብ ሰማይ ዘሎ ኣምላኽ ከምቲ ተኣማንነትካ ዓስብኻ የብዝሓዮ። ክብሪ ንኣምላኽ፣ ክብሪ ንእግዚኣብሔር ይኹን። ሓጺር ጸሎት ክንጽሊ ኢና እሞ ቅድሚ ምጽላይና፣ ካብ መጽሓፍ ቅዱስ ካልኣይ ክፋል ግብሪ ሃዋርያት ኢና ጀሚርና ዘሎና። ኣብታ ቀዳመይቲ ክፋል ኢና ዘለና። ኣብቲ ቀዳማይ፣ ኣብ ጥቕሲ 13 ካብ 1 ስጋዕ 3 ዘሎ ኢና ንሪኦ ዘለና። ብዙሕ ኣይከድናን፣ ቀስ እናበልና ድማ ንምሉኡ እቲ መጽሓፍ ክንውድኦ ኢና ማለት ስጋዕ ምዕራፍ 28 ክንከይድ ኢና። ሕጂ ግና ካብ ጥቕሲ 1 ጀሚርና ስጋዕ ጥቕሲ 3 ዘሎ ምስ ኣንበብና ናብቲ ቃል ኣምላኽ ክንከይድ ኢና። ክብሪ ንኣምላኽ ይኹን። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኩሉ ክብሪ ንኣኻ ይኹን። እዛ መዓልቲ ኣብ ዕድሜና ስለ ዝወሰኽካና፣ ጥዕና ስለ ዝሃብካና፣ ሓይሊ ስለ ዝሃብካና፣ ደው ኢልና ንኣኻ ከነገልግል ጸጋ ስለ ዝሃብካና፣ ኣብ በብዘለናዮ እግዚኣብሔር ንቓልካ ክንሰምዕ ድማ ዕድል ስለ ዝረኸብና፣ ኦ ጎይታ፣ ክብሪ፣ ምስጋና፣ ዕብየት ኩሉ ንኣኻ ተጠቕሊሉ ይኹን። እግዚኣብሔር ኣምላኽና፣ መንፈስካ ኣብ ማእከልና ሕጂ ክወርድ፣ ኣብ ማእከልና መንፈስ ቅዱስ ክርከብ፣ ንሱ ምስ መጸ ክምህረኩም እዩ ዝብል፣ ናብ ሓቂ ክመርሓኩም እዩ ዝብል ተስፋ ኣለና እሞ፣ ሕያው መንፈስ ቅዱስ ኣብ ማእከልና ተረኺብካ ናብ ሓቂ ክትመርሓና፣ መገድና ከተርእየና፣ ወእግዚኣብሔር ኣምላኽና ኣብ እምነትና እምነት ክንውስኽ፣ ወጎይታ ብርሃን ቃልካ ጌርካ እግዚኣብሔር ጎይታ ሰራዊት ኣባኻ ክንእመን ከተብርሃልና ብስም ኢየሱስ ንጽሊ ኣሎና። እግዚኣብሔር ቃልካ ግለጸልና፣ ምስጢር ቃልካ ክርድኣናሲ ነእምሮና እግዚኣብሔር ክፈቶ፣ ንልብና ክፈቶ። መንፈሳዊ ነገር ወእግዚኣብሔር ብስጋ ተመርሚሩ ኣይብጻሕን እዩ። ብመንፈስ ዝምርመር ስለ ዝኾነ ነቲ ብስጋ ዘሎ ጭንቂ እሞ እግዚኣብሔር ብስጋ ዘይኮነስ ብመንፈስ ክንሰምዖ እግዚኣብሔር ክትረድኣና፣ ልብና ክትከፍት፣ ውሽጥና ክትከፍት እግዚኣብሔር ጎይታ ሰራዊት ምስትውዓል ክትበና ብስም ኢየሱስ ክርስቶስ ንጽሊ። ጎይታ ክብሪ፣ ኩሉ ክብሪ ንኣኻ ይኹን። ጸሎትና ስለ ዝሰማዕካ ተመስገን። ብሽም ኢየሱስ ኣሜን። ክብሪ ንኣምላኽ ይኹን። ከንብቦ እየ እቲ ቃል። ግብረ ሃዋርያት 13 ጥቕሲ 1 ጀሚሩ። ኣብታ ኣብ ኣንጾኪያ ዝነበረት ማሕበር ከኣ ነቢያትን መምሃራንን ነበሩ። በርናባስን ኔገር እተባህለ ስምዖንን ልክዮስ በዓል ቄሬንን፣ እቲ ምስ በዓል ርባዕ ሽመት ዝዓበየ፣ ምስ ሄሮዶስ ዝዓበየ ማናይንን ሳውልን። እዚኣቶም ንእግዚኣብሔር ከገልግሉ ኪጾሙን ከለዉ ኸኣ፣ መንፈስ ቅዱስ በርናባስን ሳውልን ነቲ ዝጸዋዕክዎም ዕዮ ፍለዩለይ በሎም። ሽዑ ጾሙን ጸለዩን ኣእዳዎም ከኣ ኣንበሩሎም እሞ ሰደድዎም ይብል። ክብሪ ንኣምላኽ ይኹን። መቓልሕ ይገብር ኣሎ ዶ እዚ ድምፂ? ቁሩብ መቓልሕ ቸክ ግበሮ ኢኻ እሞ ኣብቲ ትምህርትና ክንቅጽል ኢና። ክብሪ ንኣምላኽ ይኹን። እዚ ጽሑፍ እዚ ምስ ኣንበብናዮ፣ እዚ ጥቕሲ እዚ፣ እዛ ኣንጾኪያ ትበሃል ማሕበር ከመይ ኢላ ከም ተሰረተት ኣብ ዝሓለፈ ርኢና ኢና። ኣብዛ ማሕበር እዚኣ ኸኣ ዘለዉ ኣገልገልቲ ነቢያትን መምሃራንን ከም ዝኾኑ ገሊጹልና ኣሎ። ስለዚ ብዛዕባ ነቢያት እንታይ ከም ዝመስሉ፣ ከመይ ጌርና ኢና እቶም ናይ ሓቂ ነቢያት እንፈልጦም ዝብልን፣ ብዛዕባ መምሃራን ገና ኣይጀመርናን ኣለና፣ ቀስ ኢልና ብዛዕባ መምሃራን ከኣ ክንዛረብ ኢና። እዞም ኣብዚ ተጠቒሶም ዘለዉ ሓሙሽተ ሰባት ብሽሞም ኣፍሊጡና ዘሎ፣ ሓሙሽቲኦም ነቢያትን መምሃራንን ከም ዝነበሩ ይነግረና ኣሎ። እታ ናይ ኣንጾኪያ ማሕበር ከመይ ዝመሰሉ ብኣምላኽ ዝተጸውዑ፣ ጸጋ ኣምላኽ ዝሓደሮም ኣገልገልቲ ከም ዝነበርዋ፣ እቲ ውጽኢት ናይዚኦም ፍረ ክመጽእ ዝኸኣለ ኸኣ ብኣገልግሎት በርናባስን ጳውሎስን ጸዓት ዘርኣይዎ ን2 ዓመት ዝኣክል ብዘይ ምቁራጽ ከይሰልከዩ ብቓል ኣምላኽን ብጸሎትን ስለ ዘገልገሉ እታ ማሕበር ከመይ ኢላ ከም ዝዓበየት ርኢና ማለት እዩ። ሕጂ ኣብቲ ኣገልግሎት ትንቢት ክንከይድ ከለና፣ ብፍላይ ኣብዚ ዘመን እዚ ኣዝዩ ዘድልየና ትምህርቲ ምዃኑ ዘጠራጥር ኣይኮነን። ኣብ ዝኸድካዮ መን እዩ ነቢ? ከመይ ጌርና ኢና ንነቢ ንፈልጦ? ኣብ ዘመን እዚ ነቢ ክህሉ ክእል ድዩ? ኣብ ዘመን እዚ ሃዋርያ ክህሉ ክእል ድዩ? መን እዩ ሃዋርያ እናተባህለ ብዙሕ ሕቶታት ይሕተት እዩ። ኣብ ዝሓለፈ ኩሉ ዘርዚረዮ ስለ ዘለኹ፣ ሕጂ ኣብኡ ተመሊሰ ኣይክኸይድን እየ። ግና ኣብቲ በጺሕናዮ ዘለና፣ ኣመንቲ፣ ከም ኣመንቲ ትንቢታት እንምርምረሉ፣ ልኡኻት ኣምላኽ ዝኾኑ እቶም ሓቀኛ ነቢያት እንፈልጠሉ መጽሓፍ ቅዱሳዊ መግለጺ ወይ መጽሓፍ ቅዱሳዊ መገድታት ከም ዘለዉ ኢና ርኢና ማለት እዩ። ስለዚ ኣመንቲ ንትንቢት ይምርምሩ። ንምንታይ ይምርምሩ? ምስቲ ምግላጻት መንፈስ ቅዱስ ከስሕትን ከባላሹን ዝግለጽ ግብሪ ሰይጣን ስለ ዘሎ፣ እቶም ኣመንቲ ክርስትያናት ንትንቢታት ነቶም መናፍስቲ፣ ትንቢታትን ነቶም መናፍስትን ዝምርምሩሎም መገዲ ክህልዎም ናይ ግድን እዩ። ምኽንያቱ ሰይጣን ከኣ ዘባላሹ፣ ነቲ ናይ ኣምላኽ ነገር ዝጽይቕ፣ ተጻራሪ ናይ ኣምላኽ ዝኾነ ስለ ዘሎ፣ እቲ ዝመጽእ ዘሎ መልእኽቲ ወይ እቲ ነቢ ካብ ኣምላኽ ዝተላእከ ድዩ ወይስ ኣይኮነን ዝፈልጡሉ መገዲ ኣብ መጽሓፍ ቅዱስ ተጻሒፉ ኣሎ። ሸውዓተ ነገራት ኣብ ዝሓለፈ ጀሚረዮ ክሳዕ ሓሙሽተ ኬድና ኣለና። እቶም ክልተ መመርመሪ ድማ ተሪፎምና ኣለዉ። ንሳቶም ከኣ ክንሪኦም ኢና። ንምዝካር ዝኣክል ግና፣ ኣብ ዝሓለፈ ዝበልናዮ ቀዳማይ እቲ ትንቢት እንምርምረሉ መገዲ ከምዚ ዝብል ሕቶ ብምሕታት እዩ። እቲ ዝንገር ዘሎ ትንቢትሲ ንየሱስ ክርስቶስ ዶ የኽብሮ እዩ ኢልና ክንሓትት ኣለና። ንየሱስ ዘየኽብር ትንቢት ካብ ኣምላኽ ኣይኮነን። መጽሓፍ ቅዱስ ይነግረና እዩ። ኣብ ወንጌል ዮሃንስ 15:26 መንፈስ ቅዱስ ምስ መጸ ዝገብሮ ክነግረና ከሎ፣ ንሱ ምስ መጸ ንኣይ ከኽብረኒ እዩ ካብ በለ፣ እቲ መንፈስ ትንቢት ኣብ ነቢያት ኮይኑ ዝሓድር ዘሎ እሞ ሓዲሩ ዝሰርሕ ዘሎ መንፈስ ንክርስቶስ ዘየኽብሮ እንድሕር ኮይኑ፣ ናይ ኣምላኽ ትንቢት ወይ ናይ ኣምላኽ ልኡኽ ኣይኮነን። እቲ መንፈስ ናብ ሓቂ ዝመርሕ ንኣምላኽ ዘኽብር ከም ዝኾነ ርኢና። እቲ ካልኣይ፣ ንየሱስ ክርስቶስ ጎይታ ምዃኑ ይምስክረሉ ዶ እዩ? ጎይታ እዩ። ጉይትነት የሱስ ክርስቶስ ዘይእውጅ፣ ጉይትነት የሱስ ክርስቶስ ዘየጉልሕ፣ ጉይትነት የሱስ ክርስቶስ ክረአ ዘይገብር፣ ንስጋ ወይ ንሰብ ኣብ ላዕሊ ሰቒሉ ዘርኢ ዓይነት ትንቢት እንተኾይኑ ካብ ኣምላኽ ኣይኮነን። ቃል ኣምላኽ ኢሉና ኣሎ። ኣብ ቀዳማይ ቆሮንቶስ ምዕራፍ 12 ካብ 1 ስጋዕ 3 እንተንቢብና፣ ሓደ ብመንፈስ ኣምላኽ ተመሪሑ ዝዛረብ የሱስ ርጉም እዩ ክብል ኣይክእልን እዩ። ብመንፈስ ኣምላኽ ተመሪሑ እንተዘይኮይኑ ኸኣ የሱስ ጎይታ እዩ ክብል ኣይክእልን እዩ ኢሉና ኣሎ። ስለዚ ጉይትነት የሱስ ዘየርእን ዘየጉልሕን ድማ ካብ ኣምላኽ ኣይኮነን። ሳልሳይ ዝበልናዮ ምስቲ ምህሮ ቅዱሳት ጽሑፍ ዶ ይሰምር እዩ? ምስቲ ኣቐዲሙ እተዋህበ ጥቕሉል ጽሑፍ ናይ እምነት መገዲ ከርእየና እተዋህበና መጽሓፍ ቅዱስ፣ መንፈስ ኣምላኽ ዝነፈሶ፣ ብኣምላኽ ተመሪሖም ቅዱሳን ሰባት ብመንፈስ ቅዱስ ተጸይሮም መንፈስ ቅዱስ ተቋጻጺርዎም ኣምላኽ እናተዛረቦም ዝመርሕዎ ዝጸሓፍዎ መልእኽቲ ምስኡ ዝዋቃዕ እንድሕር ኮይኑ ኣምላኽ ምስ ርእሱ ኣይዋቃዕን እዩ። መንፈስ ቅዱስ ምስ ርእሱ ኣይጻረርን እዩ። መጽሓፍ ቅዱስ መንፈስ ቅዱስ ጽሒፍዎ እንድሕር ኢልና ኣንጻር መጽሓፍ ቅዱስ እንተኾይኑ መንፈስ ቅዱስ ምስ ርእሱ ይጻረር ኣሎ ማለት እዩ። ስለዚ ከምኡ ክኸውን ብፍጹም ኣይክእልን እዩ። ስለዚ ምስቲ ኣብ ኣምላኽ ሂብዎ ዘሎ ቅዱሳት ጽሑፋት ኣቐዲሙ ተጻሒፉ ዘሎ ጽሑፋት እቲ ትንቢት ዝመጸ ምስኡ ይላገብ ድዩ? ይሰምር ድዩ? ዘይሰምር ተኾይኑ ካብ ኣምላኽ ኣይኮነን። መጽሓፍ ቅዱስ ከምኡ ኢሉና ኣሎ። እቲ ካብ ኣምላኽ ዝኾነ ንቓል ኣምላኽ ይሰምዕ፣ ንስኻትኩም ግና ካብ ኣምላኽ ኣይኮንኩምን እሞ ስለዚ ኢኹም ዘይትሰምዑ ይብል። ካብ ኣምላኽ ዘይኮነ ንቓል ኣምላኽ ኣይቅበሎን እዩ። ምስቲ ቃል ኣምላኽ ዘይሰምር እዩ ዘምጽእ። ካብ ኣምላኽ ዝኾነ ኸኣ ምስቲ ቃል ኣምላኽ ዝሰምር እዩ ዘምጽእ። ራብዓይ፣ እቲ ነቢ እተዛረቦ ቃል ዶ ተፈጺሙ እዩ ዝብል እዩ። እንተ ደኣ ክኸውን እዩ ኢሉ እግዚኣብሔር ተዛሪቡ፣ ከምቲ ኣምላኽ ዝበሎ ክኸውን ናይ ግድን እዩ ማለት እዩ። እግዚኣብሔር ተዛሪቡ ይኸውን። እግዚኣብሔር ኢሉ ይቐውም፣ ይኸውን እዩ ማለት እዩ። ስለዚ ክኸውን ኣለዎ። እግዚኣብሔር ንዓመታ ከምዚ ክትከውን ኢኻ እንድሕር ኢሉ ክኸውን ኣለዎ። ኣብ ዝሓለፈ ናይ ኤርምያስ ትንቢት ርኢና ነርና። ምስቲ ነቢ ክዛረብ ከሎ እንታይ ከም ዝበሎ፣ በዛ ዓመት እዚኣ ዕልወት ስለ ዝተዛረብካሲ ኣብዛ ዓመት እዚኣ ክትመውት ኢኻ ኢልዎ። እቲ ቃል ኣምላኽ ክነግረና ከሎ በታ ዓመት እቲኣ ከም ዝሞተ ኢና ኣንቢብና ማለት እዩ። ስለዚ እቲ ቃል ኣምላኽ እቲ ትንቢት ምስ ተነግረ ዘይፍጸም እንተ ደኣ ኮይኑ ካብ ኣምላኽ ኣይኮነን። እግዚኣብሔር ከምኡ ኢሉ ኣሎ ኣብ ኢሳያስ ምዕራፍ 14 ጥቕሲ 24 ኣብ ዝሓለፈ ርኢና ኣለና። እግዚኣብሔር ጎይታ ሰራዊት ከምዚ ኢሉ መሓለ፣ ብሓቂ ከምቲ ዝሓሰብክዎ ክኸውን እዩ፣ ከምቲ ዝመደብክዎ ኸኣ ክቐውም እዩ ኢሉ ምልክት ምስክር ሂቡና ኣሎ። እቲ ካልኣ፣ እቲ ሓምሻይ ዝረኣናዮ፣ እቲ ዝመጸ ትንቢት ናብ ኣምላኽ ኣቢሉ ዶ የቕርበና እዩ ወይስ ካብ ኣምላኽ እዩ ዘርሕቐና? ዝኾነ ትንቢት ምስ ተነግረ ዋላ እንተተፈጸመ፣ ተፈጺሙ እዩ ኢልናስ ካብ ኣምላኽ እዩ ክንብል ኣይንኽእልን ኢና። ምኽንያቱ ዝተፈጸሙ ክንደይ ተኣምራት ኣለዉ ብሽም ካልኦት፣ ብሽም ኣምላኽ ዘይኮነ፣ ብሽም ኣጋንንቲ፣ ብሽም ጠንቆልቲ ዝኸውን ነገር ኣሎ ማለት እዩ። እቲ ዝኾነ ምስ ኮነ ግና ካብ ኣምላኽ ድዩ ዘርሕቐና ዘሎ ወይስ ናብ ኣምላኽ ገጹ እዩ ዘቕርበና ዘሎ ኢልና ክንሓትት ክንክእል ኣሎና። እቲ ትንቢት ምስ መጸ ናይ እግዚኣብሔር ነገር ኣብ ህይወትና ክንዲ ዝኸውንሲ ኣክንዲ ትሑታት ዕቡያት፣ ኣክንዲ ፈቃራት ተጻላእቲ፣ ኣክንዲ ልኡማት ተጻረፍቲ፣ ኣብ ክንዲ ሕብረትን ፍቕርን ንደሊ ንፈላሊ ዓይነት እንድሕር ኮይንና፣ እቲ ትንቢት ዋላ ይፈጸም፣ ዋላ ይኹን፣ ዋላ ተኣምራት ይገበር፣ ካብ ኣምላኽ ኣይኮነን። ናይ ኣምላኽ ዝኾነ ናብ ኣምላኽ ገጹ የቕርበካ። ናይ ኣምላኽ ዝኾነ ናብ ኣምላኽ ክትጥምት ይገብረካ። ናይ ኣምላኽ ዝኾነ ፍርሃት ኣምላኽ ክህልወካ ይገብር። ናይ ኣምላኽ ዝኾነ ፍቕሪ ክሓድረካ ይገብር እዩ። ቃል ኣምላኽ ከኣ ንዝኾነ ትንቢት ምስ መጸ እሞ ምስ ተፈጸመ፣ ናባይ ዘየቕርበኩም እንተኾይኑ፣ እቲ ነቢ ብድፍረት ተዛረቦ ስለ ዝኾነ፣ ካባኻ ኣውጻዮ፣ ብዳርባ እምኒ ኸኣ ቅተሎ ኢሉ እዩ ነጊርና። ዘዳግም ምዕራፍ 13 ካብ 1 ክሳዕ 4 ይነግረና። ስለዚ እግዚኣብሔር ክዛረብ ከሎ ብቲ መወዳእታ ጥቕሲ 4፣ "ደድሕሪ እግዚኣብሔር ኣምላኽኩም ደኣ ሰዓቡ፣ ብኡ ድማ ፍርሁ፣ ትእዛዛቱ ሓሉ፣ ቃሉ ድማ ስምዑ፣ ንኡ ኸኣ ኣገልግሉ፣ ምስኡ እውን ልገቡ" ኢሉ እቲ ትእዛዝ ይበና። ስለዚ እቲ ነቢ ናብ ኣምላኽ ክትለግብ ዘይገብረካ፣ ንኡ ከተገልግል ዘይገብረካ፣ ንኡ ክትፈርህ ዘይገብረካ፣ ብትእዛዛቱ ክትከይድ ዘይገብረካ እንተኾይኑ፣ ደድሕሪ ካልእ ዘስዕበካ፣ ደድሕሪ ናይዚ ምድራዊ ንዋት፣ ደድሕሪኡ ክትከይድ፣ ክብረት ናይዚ ዓለም ክትደሊ ደድሕሪኡ ክትከይድ ዝገብረካ ዓይነት መልእኽቲ እንተኾይኑ፣ ደስ ዘብለካ እኳ እንተኾነ፣ ካብ እግዚኣብሔር ግና ኣይኮነን። እቲ ዘይተዛረብናሉ ኣብ ዝሓለፈ እቲ ሻድሻይ ነቲ ነቢ ወይ እቲ ትንቢት ካብ ኣምላኽ ከም ዝኾነ እነረጋግጸሉ መንገዲ ብራእይ ተገሊጹ ዶ ተረጋጊጹልና እዩ ዝብል እዩ። ብራእይ ተገሊጹስ ተረጋጊጹልና ድዩ? ምኽንያቱ እቲ ቃል ኣምላኽ ከም ዝነግረና ኣብ ቀዳማይ ቆሮንጦስ ምዕራፍ 14 ካብ ጥቕሲ 29 ስጋዕ 30፣ ከምቲ ብቐዳማይ እውን ዝረኣናዮ፣ ነቢያት ድማ ክልተ ወይ ሰለስተ ኮይኖም ይዛረቡ፣ እቶም ካልኦት እውን ይመርምሩ። ጥቕሲ 30፣ ካብቶም ተቐሚጦም ዘለዉ ነቢያት ንሓደስ ራእይ እንተተገለጸሉ ግና እቲ ቀዳማይ ስቕ ይበል ይብል። ስለዚ ነቢያት ተኣኪቦም መልእኽቲ ክመጽእ ከሎ፣ እቲ ሓደ ወይ እቶም ክልተ እቲ ዝመጾም መልእኽቲ ካብ ኣምላኽ ተቐቢልና ኢሎም ትንቢት ከመሓላልፉ ከለውስ፣ እቶም ካልኦት ይመርምሩ። ክምርምሩ ከለዉ ኸኣ ቃል ንቓል እናሰምዑ ጥራይ ኣይኮኑን ዝምርምርዎ። ኣብ መንፈሳዊ ዓለም ኣትዮምሲ እቶም ነቢያት ዝቕበልዎ ዘለዉ ትንቢት ዝዛረብዎ ዘለዉ ካብ ኣምላኽ ድዮም ዝቕበሉ ዘለዉ ወይስ ካብ ኣምላኽ ኣይኮኑን ዝቕበሉ ዘለዉስ ብራእይ ይፈልጥዎን የረጋግጹን። ልክዕ ከምቲ ናይ ምክያስ ማለት እዩ። እቶም 400 ነቢያት ኣምላኽ ተገሊጹልና እዩ እናበሉ ብስም እግዚኣብሔር እናተነበዩ ክዛረቡ ከለዉ፣ ምክያስ ግና ቆልሕ ኢሉ እንተረኣየ ኣብቲ ሰማይ ኣብ ላዕሊሲ እግዚኣብሔር ኣብ ዝፋኑ ከም ዝረኣዮ እሞ፣ ኣምላኽ ባዕሉ ነዞም 400 ነቢያት ከስሕቶም፣ ንኣክኣብ ኣብ ሜዳ ናይ ውግእ ከይዱ ክመውትሲ መን የስሕቶ ምስ በለ፣ ሓደ መንፈስ ወፂኡ። ከመይ ጌርካ ኢኻ ከተስሕቶ? ኣብቶም ነቢያት ሓሳዊ መንፈስ ኣብ ኣፎም ክኸውን እየ ኢሉ፣ ን400 ነቢያት ብስም እግዚኣብሔር ይንበዩ፣ እቲ ትንቢት ዘመሓላልፍዎ ዝነበሩ ግና ካብ ሰይጣን ተቐቢሎም እዮም። ነዚ ዝፈለጠ ኸኣ መን እዩ እንተኢልና፣ ነቢ ሚክያስ እዩ። ነቶም ነቢያት ዘለለዮም ካበይ ተቐቢሎም? ብራእይ ተገሊጹሉስ፣ ካብ ኣምላኽ ኣይኮነን ዝዛረቡ ዘለዉ፣ ካልእ መንፈስ እዩ ኢሉ። ካልእ መንፈስ እዩ ዝዛረብ ዘሎ፣ ኣምላኽ ኣይኮነን ኢሉ ኣረጋጊጹ። ከምቲ ሚክያስ ዝበሎ ኸኣ ኮይኑ። ስለዚ እቶም ነቢያት ክንበዩ ከለዉ፣ ነቢያት እዮም ዘድልዩና። ሓደ ነቢ ጥራይ ኣይኮነን ዘድልዩና፣ ነቢያት እዮም ዘድልዩና። ንማሕበር ነቢያት እዮም ዘድልይዋ። በይኑ ሓደ ጥራይ ኣይከውንን እዩ፣ ከምቲ ጽሑፍ ኣይከውንን እዩ። ነቢያት የድልዩ። ነቲ ዝንገር ዘሎ ዝምርምሩ፣ ብመንፈስ ዝምርምሩ፣ ዝፈልጡ፣ ኣምላኽ ዝገልጸሎም ሰባት ኣብ ማእከል ክህልዉ የድልዩ ማለት እዩ። ስለዚ ብራእይ ዝግለጽ ውህበት እዚ ኣብ ብሉይ ኪዳን መለለይቲ ትንቢት ሓሶት ኮይኑ ከገልግል ከሎ ተራእዩ ኣሎ። ኣብ ቀዳማይ ነገስት ምዕራፍ 22 እቲ ናይ ሚክያስ ዝበልክዎ እዩ ማለት እዩ። ክብሪ ንኣምላኽ ይኹን። ሻብዓይ ድማ ናይ መወዳእታ ክኸውን እዩ። እንምርምረሉ ንትንቢት፣ መንፈስ ቅዱስ ዶ ምስ መንፈስና ኮይኑ መስኪሩልና እዩ ዝብል እዩ። እቲ ሻብዓይ ደረጃ እንግንዘቦ መመርመሪ ነቢያት ሓሶት፣ እቶም መልእኽትታቶምን እቶም ነቢያትን እነለልየሉ፣ እቲ መንፈስ ቅዱስ ምስ መንፈስና ኮይኑ ዝምስክረልና ውሽጣዊ ምስክር ኣሎና። ውሽጣዊ ምስክር ኣሎ። ልክዕ ከምዚ ካህን ኣብ ብሉይ ኪዳን ኣብዚ ኣፍ ልቡ ኡሪምን ቱሚምን፣ ኡሪምን ቱሚምን ዝበሃሉ ሒዙ ዝኣቱ ዝነበረ እሞ እግዚኣብሔር የስ ኖ፣ የስ ኖ፣ እወ ኣይኮነን፣ ሓቂ እዩ ሓሶት እዩ፣ ኪድ ኣይትኺድ እናበለ ዝዛረበሉ ዝነበረ፣ ልክዕ ከምኡ ድማ ሕጂ ኣብ ኣፍ ልብና ንሰቕሎ ዘይኮነስ ኣብ ውሽጥና ዝተቐመጠ መንፈስ ሓቂ ኣሎ። እቲ መንፈስ እንታይ ይገብር እዩ ኢልና ኣሎ ኣብ መጽሓፍ ቅዱስ? ምስ መንፈስና ኮይኑ ከም ዝደሓና ይምስክረልና እዩ። ልክዕ ከምቲ ከም ዝደሓና ዝምስክረልና፣ ከምኡ ኸዓ ቃላት ክንሰምዕ ከለና፣ እቲ ኣብ ውሽጥና ዘሎ መንፈስ ነቲ ንሰምዖ ዘለና ነገር ካብ ኣምላኽን ካብ ኣምላኽ ከም ዘይኮነን ይነግረና እዩ፣ የፍልጠና። ኣመንቲ ካብ ኣምላኽ ተወለድና፣ ውሉድ ኣምላኽ ምዃንና መንፈስ ቅዱስ ባዕሉ ምስ መንፈስና ኮይኑ ይምስክረልና እዩ። ነዚ ድማ ሃዋርያ ጳውሎስ ኣብቲ ንቅዱሳን ሮሜ ዝጸሓፈሎም መልእኽቱ፣ ውሉድ ኣምላኽ ምዃንና ኸኣ እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክረልና ኢሉና ኣሎ ሮሜ 8ይ ምዕራፍ ጥቕሲ 16። እቲ መንፈስ ኣምላኽ ከምቲ ውሉድ ኣምላኽ ምዃንና ምስ መንፈስና ኮይኑ ዝምስክረልና፣ ንኻልኦት ነገራት እውን ልክዕ ከምኡ ነቶም ካብ ኣምላኽ ዝኾኑን ዘይኮኑን ፈሊና ክንፈልጦም ምስቲ መንፈስና ኮይኑ መንፈስ ቅዱስ ይምስክረልና እዩ። ኣብ ቀዳማይ ቆሮንቶስ 2ይ ምዕራፍ እውን ገሊጹልና ኣሎ፣ እቲ መንፈስ ኣብ ውሽጥና ኮይኑ ነቲ ሓቂ ከም ዝገልጸልና፣ ናብቲ ሓቂ ከም ዝመርሓና፣ ናይ ኣምላኽን ናይ ኣምላኽ ዘይኮነን ክንፈሊ ከም ዘርእየና ኣብ ቀዳማይ ቆሮንቶስ 2ይ ምዕራፍ ካብ 10 ጀሚርና እንተርኢናዮ፣ እቲ መንፈስ ግና መዓሙቕ ኣምላኽ እኳ ከይተረፈ ንኹሉ ይምርምር እዩ እሞ፣ ንኣና ኣምላኽ ብመንፈሱ ገይሩ ገለጸልና። ናብ ሓቂ ይመርሖም እዩ፣ ናብ ብርሃን ይመርሖም እዩ። መገዲ ጸልማት ኣየናይ ከም ዝኾነ፣ መገዲ ብርሃን ኣየናይ ከም ዝኾነ የፍልጦም እዩ። ኣብ ጥቕሲ 11፣ እቲ ኣብኡ ዘሎ መንፈስ እንተዘይኮይኑስ ኣብ ሰብ ዘሎ ነገር ዝፈልጥ ከንታዋይ ሰብ እዩ። ከምኡ እውን መንፈስ ኣምላኽ እንተዘይኮይኑስ ነቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን። ንሕና ግና እቲ ብኣምላኽ እተዋህበና ምእንቲ ክንፈልጥሲ፣ እቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን። ንሕና ኣብ ኣምላኽ ዘሎ ምእንቲ ክንፈልጥሲ መንፈስ ኣምላኽ እምበር መንፈስ ዓለም ኣይተቐበልናን ይብለና። ኣብ ጥቕሲ 13፣ ንሕና ኸኣ መንፈሳዊ ነገር ምስ መንፈሳዊ ነገር እናሰማማዕና፣ መንፈስ ቅዱስ ብዝምህረሉ ቃል እምበር ጥበብ ሰብ ብዝምህረሉ ቃል ኣይኮንናን ንዛረብ ዘለና። እቲ ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቅበሎን እዩ። ብመንፈስ ዝምርመር ስለ ዝኾነ ንኡ ዕሽነት እዩ እሞ ከስተውዕሎ ኣይከኣሎን እዩ። ንእግዚኣብሔር ክምህሮ ኢሉ ሓሳቡ ዝፈልጥ ከንታዋይ እዩ። ንሕና ግና ሓሳብ ክርስቶስ ኣሎና። እምበኣርስ እቲ መንፈሳዊ ንኹሉ ይምርምር፣ ንሱ ግና ብሓደ እኳ ኣይምርመርን እዩ ኢሉ። እቲ መንፈስ ቅዱስ ዘለዎ ሰብ፣ እቲ መንፈስ ኣምላኽ ኣብ ውሽጡ ዝሓደሮ ሰብ፣ እቲ ዝበሃል ዘሎ ትንቢት ይኹን ካልእ ዝኾነ ይኹን ነገር ክሰምዕ ከሎ ስቕ ኢሉ ከምዚ በጊዕ ተገዚራ ትኸይድ፣ ኣበይ ትኸይድ ከም ዘላ ዘይትፈልጥ፣ ተገዚሩ ኣይከይድን እዩ። የለሊ እዩ፣ ይፈልጥ እዩ ማለት። መን ይዛረቦ ከም ዘሎ ይፈልጥ እዩ። ቃል ጎይታ ኢሉና ኣሎ ኣብ ዮሃንስ ምዕራፍ 10፣ ኣባጊዐይስ ድምፀይ ይሰምዓ እየን፣ ድምፀይ ይሰምዓ። ድምፂ ናይ ጓሰአን ይፈልጣ እየን እተን ኣባጊዕ። ክዛረበን ከሎስ መን ይዛረበን ከም ዘሎ ይፈልጣ። እቲ ጓሰአን ድዩ ዝዛረበን ዘሎ ወይስ ካልእ እዩ? ተኹላ ድዩ ዝዛረበን ዘሎ ወይስ እግዚኣብሔር ወዲ ኣምላኽ የሱስ ክርስቶስ እዩ ዝዛረበን ዘሎ? ይፈልጣ እየን፣ እልልዮ። ካልእ ክዛረበን ከሎስ ካብቲ ካልእ ዝዛረበን ይገልባ ኢሉ የልግሳ። እቲ ናይ ጓሰአን ድምፂ ክመጽእ ከሎ ግና ድምፂ ጓሰአን ድምፂ ፈታዊአን ይሰምዓ፣ ይፈልጦ፣ የለልዮ። ስለዚ ሎሚ እቲ ትንቢት ክንገር ከሎ፣ ዝኾነ ይኹን ክዝረብ ከሎ፣ እቲ ውሽጥና ዝምስክረልና ነገር ኣሎ። መንፈስ ቅዱስ ይነግረና ኣሎ። ዘይንሰምዖ እንተኾይንና፣ እንተደንዚዝና፣ ካልእ ነገር እዩ። ከም ብመዓለም እተዓለመ መንፈስና ከምኡ ደንዚዙ እንድሕር ኮይኑ፣ ናብ ዝተባህለ ገጽና ንየማን እንተበለና ናብኡ ኢልና ንኸይድ፣ ናብ ጸጋም እንተኢሎምና ናብኡ ኢልና ንኸይድ። ከምዚ ንፋስ ዝኽብክቦ ሳዕሪ ድዩ ሓሰር ዶ ክንብሎ፣ ከም ቆልዑ ኢልዎ ኣሎ ኣብ ኤፌሶን 4ይ ምዕራፍ፣ ንየማን ንጸጋም እንኽብከብ ቆልዑ ምእንቲ ከይንኸውንሲ ይብለና። ብፍቕሪ ንሓቂ እናተዛረብና ናብቲ ርእሲ ዝኾነ ክርስቶስ ኣቢልና ንዕበ ይብል። ስለዚ ምልክት ናይ ዘይምዕባይ እውን እዩ ላዕልን ታሕትን ምባል፣ ናብዝን ናብዝን ምባል ናይ ምልክት ናይ ዘይምዕባይ እዩ። ምልክት ናይ ዘይምዕባይ ምዃኑ ኸዓ ነጊሩና ኣሎ። እቶም ጸባ ዝምገቡሲ ብእምነት ፍቱናት ኣይኮኑን፣ እቶም ብእምነት ፍቱናት ዝኾኑ ግና ዓጺም እዮም ዝበልዑ። ንሳቶም ከኣ ንሕልንኦም እንታይ ዘላመዱ፣ ክፉእን ጽቡቕን ንምፍላይ ሕልንኦም ዘላመዱ፣ ውሽጦም ዘላመዱ እዮም ይብለና። ከም ቆልዑ ከይንኸውን። ቆልዓ ክበኪ ከሎ ወይ ናብዚ ክብል ከሎ፣ በዚ ሎሚ ዘበን ሴልፎን ውልዕ ኣቢልና ቪድዮ ነርእዮ ስቕ ክብል። ከምኡ ኢና ንገብር ማለት እዩ። ቀደም ከዓ ካሪሜለ ብወስቕ እብል ነይሩ ማለት እዩ። ሒዞሞ እውን እንተኸዱ ስቕ ኢሉ እዩ ዝኸይድ ተገዚሩ ማለት። ከምኡ ምእንቲ ከይንኸውን መንፈስና ንቑሕ ብመንፈስ ዝተመልኡ ዝሰምዕዎ ዘለልዩ ካብ ኣምላኽ ድዩ ካብ ኣምላኽ ኣይኮነን በቲ ኣብ ውሽጦም ዘሎ መንፈስ እናተመርሑ ካብ ኣምላኽ ከም ዘይኮነ ወይ ካብ ኣምላኽ ከም ዝኾነ ክፈልጡ ይኽእሉ እዮም። ኣብ ቀዳማይ መልእኽቲ ዮሃንስ 2ይ ምዕራፍ ነዚ ነገር እዚ ደጊሙ ከምኡ ነጊሩና ኣሎ። ኣብ ምዕራፍ 2 ጥቕሲ 20 ቀዳማይ መልእኽቲ ዮሃንስ፣ ቀዳማይ መልእኽቲ ዮሃንስ 2ይ ምዕራፍ ጥቕሲ 20 ከምኡ እውን ጥቕሲ 27 ከምዚ ይብል፣ ንስኻትኩም ድማ ቅብኣት፣ ንስኻትኩም ድማ ቅብኣት ካብቲ ቅዱስ ኣለኩም፣ ንኹሉ እውን ትፈልጥዎ ኢኹም ይብለና። ስለዚ ቅብኣት ካብቲ ቅዱስ ኣለኩም ክብል ከሎ መንፈስ ቅዱስ ኣብ ውሽጥኹም ኣሎ። መንፈስ ቅዱስ ኣብ ውሽጥኹም ስለ ዘሎስ መንፈሳዊ ነገር ይርዳእኩም እዩ። ናይ ኣምላኽ ነገር ይርዳእኩም እዩ። ትፈልጡ ኢኹም፣ ትፈልጥዎ ኢኹም። ኣብዚ ቃል እዚ ክዛረብ ከሎ ብዛዕባ ሓሳዊ ትምህርቲ፣ ሓሰውቲ ሃዋርያት፣ ሓሰውቲ ነቢያት ብዛዕባኦም ክዛረብ ከሎ እዩ እዚ ቃል እዚ ኢሉ። የሱስ ክርስቶስ ብስጋ ኣይተገልጸን ይብሉ፣ ከምዚ ይብሉ፣ ካልእ በብዓይነቱ ነገር ይዛረቡ ስለ ዝነበሩ ኣብቲ እዋን እቲ። ንስኻትኩም ሲ ቅብኣት ካብቲ ቅዱስ ኣለኩም፣ ንኹሉ ኸዓ ትፈልጥዎ ኢኹም። እቲ መንፈስ ሲ ይገልጸልኩም እዩ። ግኡዝ ኣይኮነን፣ ስቕ ኢሉ ኮፍ ዝብል ኣይኮነን፣ ኣብ ውሽጢ እናረትዐ ዝዛረብ እዩ። ይነግር እዩ፣ የፍልጥ እዩ። እዛ መገዲ እዚኣ ቅንዕቲ ኣይኮነትን ይብል እዩ። እዛ ዘረባ እዚኣ ካብ ኣምላኽ ኣይኮነትን ይብል እዩ። ይነግረካ እዩ ኣብ ውሽጥኻ ኮይኑ። ዶርማንት ኣይኮነን፣ ግኡዝ ኣይኮነን፣ ወይ ዝደቀሰ ኣይኮነን፣ ኣምላኽ እዩ። ስለዚ ኣብ ውሽጥኹም ዘሎ፣ ኣባኹም ሓዲሩ ዘሎ፣ እቲ ካብ ኣምላኽ ዝተቐበልኩሞ፣ እቲ ካብ እቲ ቅዱስ ዝተቐበልኩሞ ቅዱስ ቅብኣት፣ ንኹሉ ኸዓ ብእኡ ትፈልጥዎ ኢኹም። ጥቕሲ 27 ከዓ ምስ ከድና፣ ንስኻትኩም ሲ ከምቲ ቅብኣት ብዛዕባ ኩሉ ዝምህረኩም ዘሎ፣ እቲ ቅብኣት ይምህረኩም ኣሎ። ይዛረበኩም ኣሎ፣ እቲ መንፈስ ይምህረኩም ኣሎ። ሓቂ እውን እዩ፣ ሓሶት ኣይኮነን እሞ፣ ከምቲ ንሱ ዝመሃረኩም ኬንኩም ብእኡ ክትነብሩ ኢኹም። እምበኣርከ እቲ ካብኡ እተቐበልኩሞ ቅብኣት ኣባኻትኩም ይነብር ኣሎ እሞ፣ ሓደ እኳ ክምህረኩም ኣየድልየኩምን እዩ። መምሃራን ኣየድልዩኹምን እዮም፣ ኣይትመሃሩ ኣይኮነን ዝብል ዘሎ ኣብዚ። ክንገር ከሎስ ዲሰርንመንት ይበኩም እዩ፣ የፍልጠኩም እዩ። ሓቅን ሓሶትን ኣመሚኹም ክትፈልጡ ክትርእዩ ይገብረኩም እዩ። ብሃሰሰ ለባም ኣይትኸዱን ኢኹም። እቲ መንፈስ ቅዱስ ኣባኹም ሓዲሩ ዘሎስ ይነግረኩም እዩ፣ ይዛረበኩም እዩ። እምቢ እንተዘይልኩሞ፣ እንተዘይተጻሪርኩሞ፣ ንሱ ክዛረብ ከሎ ክትሰምዕዎ ፍቓደኛታት እንተኾንኩም ሲ ይዛረበኩም እዩ፣ ሓቅን ሓሶትን የፍልጠኩም እዩ እዩ ዝብለና። ስለዚ ሓደ እቲ ሻብዓይ ነጥቢ ንነቢያት ካብ ኣምላኽ ከም ዝኾኑ ነቢያት ኢና ዝብሉ፣ እቲ መልእኽቶም ከዓ ካብ ኣምላኽ ከም ዝኾነ ወይ ከም ዘይኮነ እንምርምረሉ መገዲ በቲ ኣብ ውሽጥና ሓዲሩ ዘሎ መንፈስ። እቲ መንፈስ ይምስክረልና ምስ መንፈስና ኮይኑ። ክብሪ ንኣምላኽ ይኹን። ስለዚ ሸውዓተ ነጥቢ እዚ ንሓዞ እሞ ንዝመጽእ ግዜ ኣብቲ ህይወትና ንለማመዶ፣ ንሞከሮ፣ ሓቂ ከም ዝኾነ ኸዓ ክንሪኦ ኢና። ናብቲ ሓቂ ገጽና፣ ናብቲ ቅኑዕ ገጽና፣ ናብታ መገዲ ኣምላኽ ዝኾነት እናኸድና፣ ናብ ክርስቶስ ናብ ምምሳል እናዓበና ክንከይድ ንኽእል ኢና። ክብሪ ንኣምላኽ ይኹን። እቶም ካልኣይ ተጻሒፉልና ዘሎ ኣብዚ ግብረ ሃዋርያት ምዕራፍ 13 ካብ 1 ስጋዕ 3 ነቢያትን መምሃራንን ነበሩ ኢሉና ኣሎ። እቶም ነቢያት ዝበሃሉ ከመይ ከም ዝኾኑ ርኢና ኣሎና። መምሃራን ዝበሃሉ ኸዓ ከም ዘለዉ፣ ውህበት ጸጋ መምህር ከኣ ከም ዘሎ ይነግረና። መጽሓፍ ቅዱስ ጎይታናን መድሓኒናን የሱስ ክርስቶስ ካብቶም ንማሕበሩ ዝሃባ ሓሙሽተ ውህበታት፣ ኣገልግሎት ጸጋ፣ ሓደ ናይ ምምሃር ውህበት ጸጋ ከም ዘሎ ነጊሩና ኣሎ። ኣብ ኤፌሶን 4ይ ምዕራፍ ጥቕሲ 11 ንሱ የሱስ ክርስቶስ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ወንጌላውያን፣ ገሊኦም እውን ጓሶትን መምሃራንን ክኾኑ ሃበ ይብለና። መምሃራን ንማሕበሩ ጎይታ ከም ዝሃባ ይነግረና። ኣብዚ ሒዝናዮ ዘለና ክፍሊ ግብረ ሃዋርያት ድማ ኣብ ማሕበር ኣንጾክያ ነቢያትን መምሃራንን ከም ዝነበሩ ኣፍሊጡና ኣሎ። ኣብታ ኣብ ኣንጾክያ ዝነበረት ማሕበር ከኣ ነቢያትን መምሃራንን ነበሩ ምስ በለ፣ ባርናባስን ኔገር እተባህለ ስምዖንን ሉክዮስ በዓል ቀሬንን እቲ ምስ ሄሮዶስ በዓል ርባዕ ሽመት ዝዓበየ ማናየንን እቲ ጳውሎስ እተሰምየ ሳውልን ይብለና። ኣብ ካልእ ክፍሊ ድማ ካልእ መምህር ብዘይካ እዚኣቶም ተጠቒሱ ዘሎ ኣጵሎስ ዝበሃል መምህር ከም ዘሎ ኣብቲ መጽሓፍ ቅዱስ ተነጊሩና ኣሎ። ብሽሞም እንፈልጦም ማለት እዩ። ብሽሞም ከም መምሃራን ተነጊሮምና ዘለዉ እዚኣቶም እዮም። ኣጵሎስ ከኣ ኣሎ ማለት እዩ። ኣጵሎስ በዓል እስክንድርያ ውበት ጸጋ ምምሃር ካብ ኣምላኽ ዝተቐበለ ሰብ ከም ዝነበረ መጽሓፍ ቅዱስ ገሊጹ እዩ ዘፍልጠና ማለት እዩ። ኣብ ግብረ ሃዋርያት ምዕራፍ 18 ካብ ጥቕሲ 26 ጀሚርና እንተርኢናዮ፣ ኣጵሎስ መምህር ከም ዝኾነ ይነግረና። ኣብ ግብረ ሃዋርያት 18 ዘገርም ሰብኣይ እዩ እዚ ኣጵሎስ ዝበሃል። ሊቅ ኢልዎ ዘሎ፣ ናይ ጽሑፋት ሊቅ ከምኣ ኢሉ እዩ ገሊጽዎ ዘሎ። Very እግዚኣብሔር ፍሉይ ዝኾነ ናይ ምምሃር ጸጋ ንኣጵሎስ ሂብዎ፣ ንጳውሎስ ሂብዎ ርኢናዮ ኣለና። ሳውል ኢልዎ ዘሎ ንበርነባስ፣ ንሉክዮስ፣ ንስምዖን፣ ንማናይን፣ ነዚኣቶም ኣጵሎስ ድማ ምስኦም መምህር ከም ዝኾነ ነቕልበሉ። ኣብ ጥቕሲ 26 ምዕራፍ 18 ኣብ ቤት ጸሎት ብትብዓት ክምህር ጀመረ እብለና ንኣጵሎስ። ብትብዓት ጵርስቅላን ኣኪላስን ተባህሉ እሙናት ኣገልገልቲ ምስ ሰምዕዎ ኸኣ ገሪምዎም። ገሪምዎም። ብዛዕባ የሱስ ክርስቶስ እኳ ኣይተሰብከሉን። ንየሱስ ክርስቶስ ከም ዝመጸ መሲሕ ኮይኑ፣ ከም እተሓርደ፣ ከም እተሰቕለ፣ ከም ዝሞተ፣ ከም ዝተንስአ እቲ ወንጌል ኣይበጽሖን። ግና ጥምቀት ዮሃንስ በጺሕዎ ነይሩ። ናይ ጥምቀት ናይ ዮሃንስ ትምህርቲ ግን ኣጸቢቑ ወደ መዝሙር ናይ ዮሃንስ መጥመቕ እዩ ነይሩ። ግን እቲ ውህበት ናይ ምምሃር ጸጋ ግን ካብ ኣምላኽ ዛጊት ኣብኡ ተቐቢሉ ነይሩ። ነቲ ጽሑፋት እናመርመረ ብዛዕባ የሱስ ክርስቶስ ሞትን ትንሳኤን ከይፈለጠ ከሎስ ብዛዕባ የሱስ ይሰብኽ ነበረ። ብዛዕባ የሱስ ይሰብኽ። ወደ መዝሙር ናይ ዮሃንስ ኮይኑ ማለት እዩ። ጵርስቅላን ኣኪላስን ምስ ሰምዕዎ ኸኣ፣ እዚ ሰብኣይ እዚስ ኣጸቢቑ እታ ትኽክለኛ እታ ናይ ወንጌል ነገርሲ ኣይበጽሓን ኣሎም ኢሎም ሓሲቦም እሞ ወሲዶም መገዲ ኣምላኽ ኣጸቢቖም ኣረድእዎ ይብለና። ጽቡቕ ገይሮም ከም ዘረድእዎ ንኣጵሎስ ይነግረና። ናብ ኣካያ ክሓልፍ እንተደለየ እቶም ኣሕዋት ኣጸናንዕዎ፣ ነቶም ደቀ መዛሙርቲ ድማ ክቕበልዎ ጸሓፍሎም። ጎይታ ተቐቢሉ፣ ጸጋ ተመሊኡ፣ ሕጂ ኸኣ እቲ ፍልጠቱ ኸኣ ኣሎ፣ ጽሑፋት ዝፈልጥ እዩ ነይሩ። ናይ ምምሃር ጸጋ ተዋሂብዎ፣ ናብ ኣካያ ክሓልፍ ምስ ደለየ፣ እቶም ኣሕዋት መኺሮም ምዒዶም፣ ነቶም ኣሕዋት ኣብኡ ዘለዉ ኸኣ መሰነይታ ደብዳቤ ጽሒፎም ተቐበልዎ ኢሎሞም። ኣብኣ ምስ በጽሐ፣ ኣብ ኣካያ ምስ በጽሐ ኸኣ፣ ነቶም ኣመንቲ ብጸጋ ኣምላኽ ብዙሕ ጠቐሞም። ኣዝዩ ጠቓሚ ሰብ፣ ኣዝዩ መሃሪ ሰብ ከም ዝነበረ ይነግረና። ጥቕሲ 28 ምስ በጻሕና መምህር ምዃኑ፣ የሱስ ንሱ ክርስቶስ ምዃኑ ብጽሑፋት እናርኣየ፣ ንኣይሁድ ኣብ ቅድሚ ኩሉ ብግሁድ ኣጸቢቑ ይረትዖም ነበረ ይብለና። ኣጵሎስ ከመይ ዝመሰለ ግሩም መምህር ከም ዝነበረ ይነግረና። ኣብ ሮሜ ምዕራፍ 16 ጥቕሲ 10 ክንርኢ ከለና፣ ጳውሎስ ንሰብ ሮሜ ዝጸሓፎ መልእኽቱ ብዛዕባ ኣጵሎስ ክዛረብ ከሎ ከምዚ ይብል፣ ነቲ ብክርስቶስ እተፈተነ ኣጵሎስ፣ ኣብቲ ናህና ኣጵሌስ ኢሎሞ ኣለዉ፣ ኣጵሎስ ምዃኑ እዩ ዝንገር። ነቲ ብክርስቶስ እተፈተነ ኣጵሌስ ወይ ከኣ ኣጵሎስ ድማ ሰላም በሉ። ንስድራ ቤቱ፣ ንስድራ ቤት ኣርስጦብሎስ ሰላም በሉ ኢሉ ሰላምታ ክልእኸሉ ከሎ ንኣጵሎስ ንርኢ። ዘገርም፣ ነቲ ብክርስቶስ እተፈተነ ኢልዎ ኣሎ። እቲ እተፈተነ ማለት ስለ ክርስቶስ ሓሳረ መከራ ዝጸገበ ማለት ኣይኮነን። እተፈተነ ማለት ኣፕሩቭድ፣ ተመርሚሩ ዝሓለፈ፣ ብቑዕ ዝኾነ፣ ክርስቶስ ዝመስከረሉ ሰብኣይ ከም ዝነበረ እዩ ኣብዚ ዝነግረና ዘሎ። ነቲ ብክርስቶስ ዝተፈተነ ኣጵሎስ ሰላም በልዎ ኢሉ። ግሩም ዝኾነ ዘገርም መምህር እዩ ነይሩ ኣጵሎስ። ኣብ ቀዳማይ ቆሮንቶስ ሳልሳይ ምዕራፍ ኣብኡ ተደጋጊሙ እቲ ሽሙ ክንሪኦ ንኽእል ኢና። ኣብኡ ኸዓ ገሊኦም እቶም ሰብ ቆሮንቶስ ንጳውሎስ ትምህርቱ ፈትዉ፣ ንጳውሎስ ከዓ ፕሮ ጳውሎስ ነይሮም ማለት እዩ። ገሊኦም ፕሮ ጴጥሮስ እዮም ነይሮም፣ እቶም ኣይሁዳውያን እዮም ዝኾኑ መብዛሕትኦም ናይ ጴጥሮስ። ገሊኦም ከዓኒ ፕሮ ኣጵሎስ ነይሮም ማለት እዩ። እዞም ሰለስቲኦም ናይ ብሓቂ ዘገርም መምሃራን፣ ዘገርም ጸጋ እግዚኣብሔር ኣብኦም ይገልጽ ነይሩ። ስለዚ እቶም ሰብ ቆሮንቶስ ገና ዘይዓበዩ ስለ ዝኾኑ፣ ኣነ ናይ ጳውሎስ እየ፣ ኣነ ናይ ኣጵሎስ እየ፣ ኣነ ኸዓ ናይ ኬፋ ወይ ናይ ጴጥሮስ እየ ኢሎም ተመቓቒሎም ከም ዝነበሩ ይነግረና። ሃዋርያ ጳውሎስ ክጽሕፈሎም ከሎ ንሰብ ቆሮንቶስ ኣብ ቀዳማይ ቆሮንቶስ ሳልሳይ ምዕራፍ ከምዚ ኢልዎም፣ ኣነ ተኸልኩ፣ ኣጵሎስ ኣስተየ፣ ኣምላኽ ግና ኣብቆለ። እቲ ዘብቁል ኣምላኽ እዩ ኢሉ፣ ንሕና ዘይንጠቅም ዓየይቲ ኢና፣ ኣባና ኣይትወከሉ፣ ንዓና ኣይትጠምቱ ኢሉ ክምዕዶም ከሎ ንርኢ። ኣብዚ ዝበሎ ኣነ ተኸልኩ ኢሉ፣ ኣጵሎስ ከኣ ኣስተየ። ካብዚ ጽሑፍ እዚ ገለ ነገር ክንቃርም ንኽእል ኢና። ናይ መምህር ስራሕ እንታይ ከም ዝኾነ፣ መምህር ይተክል፣ መምህር የስቲ፣ መምህር ይኹስኩስ። ስለዚ ብትምህርቲ እዩ ሰብ እንታይ ዝኸውን? ዝኹስኮስ። ከምዚ ተኽሊ ማይ ተስትዮ፣ ትተኽሎ ማይ ተስትዮ እሞ ማይ እናስተኻዮ እናጠጥዐ፣ እናዓበየ፣ እናዓምበበ ኣብ ፍረ ዝበጽሕ፣ መምሃራን ድማ ነቶም ኣመንቲ እናመሃሩ፣ ዘርኢ ኣምላኽ ኣብ ውሽጦም፣ እቲ ቃል ኣምላኽ ኣብ ውሽጦም ክኣቱ፣ እቲ ትምህርቲ እምነት ኣብ ውሽጦም ክኣቱ፣ ነቲ ትምህርቲ እምነት ክፈልጥዎን ክቕበልዎን፣ ምእንቲ ክዓብዩ ኸዓ ኢንከረጅ ዘተባብዕዎም፣ ማይ ዘስትይዎም፣ ዝምህርዎም፣ ከም ተኽሊ ከም ዝኾኑ መምሃራን ኣብዚ የርእየና ኣሎ። ኣነ ጳውሎስ ስርሐይ ምትካል እዩ፣ እናመሃርኩ፣ ኣጵሎስ ከኣ እናመሃረ ማይ የስቲ፣ እቲ ዘብቁል ግና እግዚኣብሔር እዩ ኢሉ ይዛረብ ማለት እዩ። ክብሪ ንኣምላኽ ይኹን። ስለዚ ኣጵሎስ እውን ዘገርም መምህር ከም ዝነበረ ምስቶም ሓሙሽተ ዝረኣናዮም ሻድሻዮም ክንውስኾ ንኽእል ኢና። መምህር ነዚ ናይ ምስታይን ናይ ምትካልን ኣገልግለቱ ከመይ ገይሩ ከም ዝገብሮ ቃል ኣምላኽ ኣሚቱልና ኣሎ። ከመይ ገይሩ እዩ መምህር ዝተክል፣ ዘስቲ፣ ዝኹስኩስ? ከመይ ገይሩ እዩ እንተልና ቃል ኣምላኽ ክነግረና ከሎ፣ ቀዳማይ ነቲ ቃል ሓቂ ብቕንዕና እናመቐለ እዩ ዝገብሮ። መምህር ቅዱሳት ጽሑፋት ኣምላኽ ከም ዝሪኦ ኮይኑ ብመንፈስ ቅዱስ እናተደረኸ ቃል ኣምላኽ ክምህር ይግባእ። ብምምሃር ቃል እዩ ዝገብሮ እቲ ምትካል፣ እቲ ምኹስኳስ፣ እቲ ማይ ምስታይ። ዝመስሎ ነገር ከይበለ፣ ነቲ ሓቂ ከይሓዋወሰ፣ እቲ ሓቂ ቃል ኣምላኽ ከምታ ዘላታ፣ ከምታ ኣምላኽ ዝበላ ገይሩ፣ ንኣምላኽ እናፈርሀ፣ ኣብቶም ሰማዕቲ እቲ መልእኽቲ ክበጽሕ ዝገብር ሰብ እዩ። ከምኡ ኸዓ ሓላፍነት ኣለዎ። ሃዋርያ ጳውሎስ ኣብቲ ንጢሞቴዎስ ዝጸሓፎ መልእኽቱ፣ ካልኣይ ጢሞቴዎስ ራብዓይ ምዕራፍ፣ ብዛዕባ እዚ ተዛሪቡ ኣሎ። ከምዚ ኢሉ፣ ኣእዛኖም ኣሳሒዎም ደኣ ብትምኒት ርእሶም መምሃራን ክእክቡ እምበር፣ ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ። ሽዑ ኣእዛኖም ካብ ሓቂ ክመልሱ፣ ናብ ጽውጽዋያት ክምለሱ እዮም እሞ፣ ብኹሉ ዓቕልን ብምህሮን እቲ ቃል ክትሰብኽ፣ ብግዚኡን ብዘይግዚኡን ከተስምዕ፣ ክትገንሕ፣ ክትቀጽዕ፣ ክትምዕድ፣ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ምዉታንን ክፈርድ ዘለዎ ክርስቶስ የሱስን በቲ ምግላጽ መንግስቱን እምሕጽነካ ኣለኹ። ንስኻ ግና ብኹሉ ተጠንቀቕ፣ መከራ ጽገብ፣ ግብሪ ወንጌላዊ ግበር፣ ኣገልግሎትካ ኸኣ መልእ ኢሉ ይምዕዶ። መምህር፣ ኣእዛን ናይ ሰባት ክሰምዕዎ ዝደልዩ ዝዛረብ ኣይኮነን። እቲ ሓቂ ካብ ኣምላኽ ተላእከ መምህር፣ እንተስ ዓጺማ፣ እንተስ ተሪራ፣ እንተስ ከምዚ ኮይና ብዘየገድስ፣ እንተ እቶም ሰማዕቲ ፈትዮማ ኣይፈትዮማ ብዘየገድስ፣ ነቲ ሓቂ ኣምላኽ ከምታ ዘላታ፣ ከምታ ኣምላኽ ዝበላ ገይሩ ናብቶም ሰማዕቲ ዘብጽሕ ናይ ኣምላኽ ልኡኽ እዩ። ጢሞቴዎስ ከምኡ ክኸውን እዩ ምዒድዎ። ከምቶም ካልኦት መምሃራን ከይከውን፣ እዝኖም ዘሳሕዮም ክሓከሎም፣ እዝኖም ዘሳሕዮም ክሰምዕዎ ዝደልዩ ከስምዖም ኢሉ ከየልግስ ካብቲ መገዲ፣ ምስቲ ህዝቢ ክኸይድ ኢሉ ነቲ ሓቂ ከይሕውሶ፣ ብኻልእ ነገር ከይከይድ ቀጥ ክብል እዩ ምዒድዎ። ኣብ ካልኣይ ጢሞቴዎስ እውን ደጊሙ ምዒድዎ ኣሎ። ኣብ ካልኣይ ምዕራፍ ጥቕሲ 15፣ ንርእስኻ ቃል ሓቂ ብቕንዕና ዘማቕል፣ ዘሕፍር ዘይብሉ ፍቱን ዓያይ ጌርካ ንኣምላኽ ከተርእዮ ጸዓር ኢሉ፣ ከመይ ዝበለ መምህር ክኸውን ከም ዘለዎ፣ ብቕንዕና ዘማቕል ማለት ነቲ ዘሎስ ከምቲ ዘለዎ ገይሩ ደኣ እምበር፣ ነቲ ዘሎስ ቅንዕና ዘይብሉ ክብል ከሎ፣ ከም ድላዩ ገይሩ፣ ከምቲ ዝስምዖ ገይሩ፣ ከምቲ ዝመስሎ ገይሩ፣ ቅንዕና እንተዘየሎ ከምኡ ይኸውን። ቅንዕና እንተሎ ግን ከምቲ ኣምላኽ ዝብሎ ጌርካ፣ እቲ ኣምላኽ ዝበሎስ ከምቲ ኣምላኽ ዝበሎ፣ ቃል ሓቂ፣ እቲ ቃል ሓቂስ ከምቲ ኮይንዎ ዘሎ ቃል ሓቂ ጌርካ፣ ናይ ብሓቂ። እዚ ኸኣ ክትገብር ከለኻ ኸኣ ንሰባት ዘይኮነስ ንኣምላኽ ከተርእዮ ጸዓር። ፍቱን፣ ንርእስኻ ፍቱን ዓያይ ኢልዎ ዘሎ፣ ተመርሚሩ ብኣምላኽሲ ዝሓለፈ፣ ተመርሚሩ ከም ዝሓለፈ ሰብ ኮይንካ ነቲ ቃል ኣምላኽ ኣብ ቅድሚ ህዝቢ ክትነግሮ ጸዓር ክብሎ ከሎ ንርኢ። ክብሪ ንኣምላኽ ይኹን። ስለዚ መምህር ሓደ ምኹስኳስን ምስታይን ምትካልን ዝገብር፣ ነቲ ቃል ሓቂ ብቕንዕና ብምምሃር፣ እናመቐለ ብምምሃር እዩ ዝገብሮ። ካልኣይ ድማ መምህር ናይ ጸሎት ህይወት ክህልዎ ይግባእ። ዝጽሊ ክኸውን ኣለዎ። ምኽንያቱ ብዝሓለፈ ርኢናዮ ኔርና፣ እቶም ዝምህሩ ዝጽልዩ፣ ምስቲ ለኣኺ ሕብረት ዘለዎም፣ ምስ የሱስ ክርስቶስ ሕብረት ዘለዎም፣ ሕብረት ዝገብሩ፣ ኮሚኒየን ዝገብሩ፣ ካብኡ ክሰምዑ ዝደልዩ፣ ምስኡ ዝማኸሩ፣ ኣብ ዋዕላ እግዚኣብሔር ዝውዕሉ፣ ኣብ ምኽሪ እግዚኣብሔር ዝውዕሉ፣ ብጸሎት ምስኡ ግዜ ዘሕልፉ፣ እግዚኣብሔር ዝደልዩ፣ ገጽ እግዚኣብሔር ዝደልዩ ክኾኑ ይግባእ። ናይ ጸሎት ህይወት ዘለዎም ክኾኑ ይግባእ። ኣብ ቀዳማይ ሳሙኤል ምዕራፍ 12 ጥቕሲ 23፣ ንጉስ ኣንግሰልና ምስ በሉ እስራኤል ብጣዕሚ ስለ ዝሓዘነ፣ ንእግዚኣብሔር ስለ ዝነዓቕዎ፣ ናቶም ናይ ስጋ ንጉስ ስለ ዝደለዩ፣ ብጣዕሚ ስለ ዝጓሃየ፣ እንታይ ኮንኩም ኢኹም ንጉስ ግበረልና ትብሉስ እንታይ ጎዲልኩም? እንታይ ኣነስ ናይ ኣምላኽ ልኡኽ ኮይነስ ዝገበርክዎ ነገር እንታይ ኣሎ? ኢሉ ኣብኡ ጸብጻብ ህይወቱ ምስክርነቱ ክህብ ከሎ፣ ዝሕመየሉ ወይ ዝኽሰሰሉ ነገር ከም ዘየለ ቀሊዑ ክዛረቦም ምስ ጸንሐ፣ እምበኣር ምእንቲ ክትኣምኑ፣ ሕጂ ክጽሊ እየ። እግዚኣብሔር ገለ ነገር ክገብር እዩ። እዛ ትርእይዋ ዘለኹም መዓልቲ ቀውዒ እያ፣ ጸሓይ እያ፣ ደበና የለን፣ ገለ የለን። ምእንቲ ክትኣምኑ ግና እግዚኣብሔር ገለ ክገብር ክዛረብ እየ። ወእግዚኣብሔር ተኣምራት ግበር ምስ በለ፣ በታ እዋን እቲኣ ነጉድን በርቅን ከም ዝኾነ፣ እቲ ምድሪ ከም ዘንቀጥቀጠ፣ ኩሎም ፈሪሆም ድማ፣ "ጠፋእና፣ ጠፋእና፣ ንጉስ ብምልማንናስ ተጋጊና ኢና፣ ይቕረ በለልና ሳሙኤል፣ ይቕረ ለምነልና ንኣምላኽ" ኢሎም ተዛረብዎ። "ለምነልና ንኣምላኽ፣ ጸልየልና፣ ጸልየልና" ኢሎሞ። ኣብኡ ሳሙኤል ዝተዛረቦ ዘገርም ነገር ኣሎ፣ መትከል ጌርና ክንወስዶ ንኽእል ኢና። ኣብ ምዕራፍ 12 ጥቕሲ 23 ከምዚ ኢልዎም፣ "ጸልየልና፣ ለምነልና፣ ጠፋእና" ምስ በልዎ፣ ከምዚ ኢልዎም፣ "ኣነስ እታ ጽብቕትን ቅንዕትን መገድን እባ ደኣ ክምህረኩም እየ እምበር፣ ምእንታኹም ምልማን ብምዕዳገይ ንእግዚኣብሔር ምብዳልሲ ካባይ ርሓቕ።" ስለዚ ነቢ ኮይኑ፣ መምህር ኮይኑ፣ ሳሙኤል ክነግር ከሎ ተዝገብሮ ክልተ ነገር ተዛሪቡ ኣሎ። "ኣነስ ጽብቕትን ቅንዕትን መገዲ እባ ደኣ ክምህረኩም እየ።" ስለዚ መምህር ዝምህር እዩ ኢልና። ኣብ ርእሲኡ ኸኣ ዝጽሊ እዩ። ቀጺሉ ሳሙኤል፣ "ምእንታኹም ምልማን ብምሕዳገይሲ ንእግዚኣብሔር ምብዳልሲ ካባይ ይርሓቕ።" ስለዚ ካልኣይ ሓላፍነት ናይ መምህር፣ ከምቲ ክምህር ንቓል ኣምላኽ ብቕንዕና ዝበልናዮ፣ ካልኣይ ከኣ ክጽሊ ከም ዝግብኦ እዩ እቲ ቃል ኣምላኽ ዝነግረና። እዚ ኣብ ግብረ ሃዋርያት 6ይ ምዕራፍ በጺሕና ክንመሃር ከለና፣ ኣብ ዝሓለፈ እዋን ኣብ ጥቕሲ 4 ረኺብናዮ ኣለና። ነዚ ኸኣ ጸቢቕና ተዛሪብናሉ ኣለና፣ ተመሊስና እንተሰሚዕናዮ ክንሪኦ ኢና። ኣብኡ ሃዋርያ ጴጥሮስ እንታይ ኢሉ? "ንሕና ግና ጸሎትን ኣገልግሎት እዚ ቃል እዝን ከየብኮርና ንሓዝ" ኢልዎም። ምስቶም ደቂ መዛሙርቲ ኮይኑ፣ ንሕናሲ ኣገልግሎት እዚ ቃል፣ ንቃል ኣምላኽ ከነገልግል፣ ምስኡ ኸኣ ጸሎት ክንጽሊ ኢሉ ተዛሪቡ። ሃዋርያ ጳውሎስ ምስቲ ናይ ምምሃርን ምስባኽን ኣገልግሎቱ ማዕረ ማዕረ ናይ ጸሎት ህይወት ከም ዝነበሮ ኣብቲ ዝጸሓፎ ጽሑፋቱ ተንጸባሪቑ ንረኽቦ ኢና። ጳውሎስ ኣዝዩ ጸላይ ሰብ እዩ ነይሩ። መሃርን ሰባኽን ጥራይ ኣይኮነን፣ ጸላይ፣ ምስቲ ለኣኺ ኮኔክሽን ዘለዎ፣ ምስ ክርስቶስ ርክብ ዘለዎ፣ ኮሚኒዮን ዝገብር፣ ሕብረት ዘለዎ፣ ዝጽሊ፣ ምስ ኣምላኽ ግዜ ዘሕልፍ ባርያ ናይ ኣምላኽ እዩ ነይሩ። That's why ኣብ ህይወቱ ክንድዚ ዝኣክል ክንግምቶ ዘይንኽእል ዓቢ ስራሕ ሰሪሑ ዝኸደ። ብሃዋርያ ጳውሎስ ብእኡ በቲ ድኹም ጥራይ ኣይኮነን፣ ጸጋ እግዚኣብሔር ኣብ ህይወቱ ይዓዪ ስለ ዝነበረ፣ ምስ ጎይታ ይራኸብ ስለ ዝነበረ እዩ ዝነግረና። እቲ ቃል ኣምላኽ ክንሪኦ ከለና ናይ ጳውሎስ መልእኽትታት እጽሊ ከም ዝኾነ ሳው ተዛሪቡ ኣሎ። ኣብ ኤፌሶን ምዕራፍ 1 ካብ 16 ስጋዕ 21 እንተርኢናዮ፣ ናይ የሱስ ክርስቶስ እቲ ዕብየቱን ዕምቆቱን ስፍሓቱን ምእንቲ ክትፈልጡ ኣዒንቲ ልብኹም ክበርህ ከተስተውዕሉ እጽልየልኩም ኣለኹ፣ እጽልየልኩም ኣለኹ፣ እጽልየልኩም ኣለኹ ኢሉ። ኣብ ቀዳማይ ምዕራፍ ኤፌሶን ከምኡ ኢሉ። ኣብ ሳልሳይ ምዕራፍ ጥቕሲ 14ን 19ን ከኣ፣ ኣብቲ ኩሉ ካብኡ ዝስመ ዘበለ ኣቦ ብብርከይ እምብርከኽ ኣለኹ፣ ኣብቲ ናይ ውሽጢ ሰብኩም ብሓይሊ ምእንቲ ክትብርትዑ እናበለ ሱር ክትሰዱ እጽሊ ኣለኹ። ክርስቶስ ኣብ ልብኹም ክሰኣል እጽሊ ኣለኹ። ነታ ናይ ኣምላኽ ፍቕሪ ስፍሓታን ዕምቆታን ክንደይ ከም ዝኾነት ውርዳን ምስትውዓላ ምእንቲ ክትክእሉ እጽሊ ኣለኹ እናበለ ኣብ ሳልሳይ ምዕራፍ ጸልዩ ኣሎ። ኣብ ምዕራፍ 6 እንተርኢና ኣብ 19ን 20ን ከኣ ጸሎት ከም ዘድልዮ ንርእሱ ስለ ዝፈለጠ ነቲ ተዋሂብኒ ዘሎ ሓላፍነት ብግቡእ ክፍጽሞ ምእንቲ ክኽእልሲ ምእንታይ ከኣ ለምኑ፣ ጸልዩ ኢሉ ብዛዕባ እቲ ኣገዳስነት ጸሎት ኣብኡ ተዛሪቡ ኣሎ። ኣብ ተሰሎንቄ ምስ ከድና ምዕራፍ 1 ጥቕሲ 2ን 3ን ንተሰሎንቄ ከኣ ከም ዝጸለየ ኣሎ። ኣብ ምዕራፍ 3 ካብ 9 ስጋዕ 10 ዘሎ እንተንቢብና ከኣ ዘገርም፣ ምእንታኻትኩም ለይትን መዓልትን መጠን ዘይብሉ ጸሎት እናጸለና ኢና ኢሉ ንሰብ ተሰሎንቄ። ለይትን መዓልትን መጠን ዘይብሉ፣ እታ መጠን ዘይብሉ ንኣይ ገሪማህኒ። መጠን ዘይብሉ ምእንታኹም ንጽሊ ኣሎና ኢሉ ንሰብ ተሰሎንቄ ነጊርዎም ኣሎ ኣብ ሳልሳይ ምዕራፍ ጥቕሲ 9ን 10ን። ከምኡ ድማ ደጊሙ ኣብ ሓምሻይ ምዕራፍ ጥቕሲ 25 ከኣ ከምቲ ንሰብ ኤፌሶን ዝበሎም ንሰብ ተሰሎንቄ ድማ ኣፈይ ምስ ከፈትኩ ነቲ ቃል ኣምላኽ ብግቡእ ክነግሮ ክኽእልሲ ጸጋ ኣምላኽ ምእንቲ ክህበኒ ምእንታይ ድማ ጸልዩለይ ኢሉ ክምሕጸኖም ከሎ ኸኣ ኣብኡ ንርኢ። ስለዚ መምህር ይምህር ነቲ ቃል ሓቂ፣ ካልኣይ ሓላፍነቱ ኸኣ ይጽሊ፣ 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 ከምቶም ቅዱሳን ኣቦታት ዝገበርዎ ይገብር ማለት እዩ። ሳልሳይ ሓላፍነት መምህር ከመይ ገይሩ እዩ ዝኹስኩስ? ከመይ ገይሩ እዩ ዝተክል? ከመይ ገይሩ እዩ ማይ ዘስቲ? ከመይ ገይሩ እዩ ዘዕቢ እንተበልና፣ እቲ ሳልሳይ ከኣ ነቲ ዝመሃሮ፣ ሳልሳይ ከኣ ነቶም ዝምህሮም ብልቡ ሓሊኑ ናብ ስሕተት ከይወስዶም ዝጥንቀቕ እዩ። መምህር ኮይኑሲ ናይ ስሕተት ትምህርቲ ክምህር ይኽእል እዩ። ኣብ ወንጌል ማቴዎስ ምዕራፍ 18 ካብ 6 ክሳዕ 7 ጀሚሩ ጎይታ ኣብኡ ኣጠንቂቑና ኣሎ። ካብዞም ብኣይ ዝኣምኑ ንኣሽቱ ንሓደ ዘስሕት ግና መጥሓን ኣድጊ ኣብ ክሳዱ ተኣሲሩ ኣብ ዓሚቕ ባሕሪ ክጥሕል ይሕሾ። መዐንቀፊ ኸይመጽኣ ኣይተርፍን እዩ እሞ፣ ወይሉ፣ ወይልኣ ንዓለም ብሰሪ መዐንቀፊ። ምናዳ ነቲ ብሰሩ ስሕተት ዝመጽእ ሰብ ወይሉ ይብለና። መምሃራን ኣብ ዳሕራይ ክንሪኦ ኢና። ሸተት ኢሎም ድሕር ከይዶም ጥፍኣቱ ኣዝዩ ክትመልሶ ዘይትኽእል ንወለዶ ዝሓልፍ ስለ ዝኾነ፣ ኩሉ ግዜ ዘይኮነ ኣምላኽ ዘይተዛረቦ ከይዛረቡ ዝጥንቀቑ፣ ነቲ ሓቂ ዝዕቅቡ እዮም ማለት እዩ። ራብዓይ ድማ እቲ መምህር ከምቲ ንቓል ኣምላኽ ተቢዑ ዝነግር፣ ሓቂ ዘፍልጥ፣ ዝጽሊ ዝበልናዮ፣ ራብዓይ ከኣ ነቲ ዝምህሮ ትምህርቲ ብናብራ ህይወቱ ከርእዮ ዝጽዕት እዩ። ኣብ ህይወቱ እቲ ዝምህሮን እቲ ዝነብሮን ክሰማማዕ ክኽእል ኣለዎ። ዝምህሮን ዝነብሮን ዘይሰማማዕ እንተኾይኑ ምስቲ ህይወቱ፣ እቲ ትምህርቱ ሓይሊ የብሉን። ከም ፈሪሳውያን እዩ ዝኸውን። ፈሪሳዊ ዝኾነ ህይወት እዩ ዝህልዎ። ኩላቶም ከኣ እቶም ዝስዕብዎ ዝሰምዕዎ ዘበሉ በቲ ግብሩ ዘየርእዮም እንተኾይኑ፣ ነቲ ቃል ኣምላኽ እናሕሰርዎ፣ ነቲ ናይ ኣምላኽ ነገር እናሕሰርዎ፣ እናነዓቕዎ እዮም ዝኸዱ። ኣብ ብሉይ ኪዳን ደቂ ኤሊ ነቲ ቤት መቕደስ ከመይ ከም ዘሕሰርዎ፣ ከመይ ከም ዝሓሰረት እታ ቤት ኣምላኽ ኣብኡ ተጻሒፉልና ኣሎ። ኣገልገልቲ ነቲ ዝምህርዎ ዘይነብሩሉ እንተኾይኖም፣ ክብረት ናይቲ ትምህርቲ እናጠፍአ፣ እናሓሰረ፣ እናወደቐ እዩ ዝኸይድ። ሰባት ንቤተ ክርስቲያን፣ ንቤት ኣምላኽ፣ ንኹሉ ናይ ኣምላኽ ነገር ሸለል እናበልዎ ሸለልተኛታት እዮም ዝኾኑ። ኣብ ወንጌል ማቴዎስ ከምኡ ኢሉ ኣሎ፣ እናገበርካ መሃር ኢሉ ተዛሪቡና ኣሎ። ማቴዎስ 5ይ ምዕራፍ ጥቕሲ 19 ባዕሉ ጎይታናን መድሓኒናን የሱስ ክርስቶስ ዝበሎ እዩ። እምበኣርሲ ካብዞን ንኣሽቱ ትእዛዛት ሓንቲ ዝሰዓረ፣ ከምኡ እውን ንሰብ ዝመሃረ፣ ኣብ መንግስተ ሰማያት ንእሽቶ ክበሃል እዩ። እናገበረ ዝምህር ግና ንሱ ኣብ መንግስተ ሰማያት ዓቢ ክበሃል እዩ ኢሉ እናገበርካ ምምሃር ከም ዝግባእ ኣፍሊጡ ኣሎ። ፈሪሳውያን ተኸሰስሉ ዓቢ ነገር ተወቐስሉ፣ ጎይታና የሱስ ክርስቶስ ግቡዛት ኢሉ ዝጸውዓሉ፣ ይምህሩ እዮም ግን ኣይገብሩን እዮም። ነቲ ዝምህሩኹም ስምዕዎም፣ ነቲ ዝገብርዎ ግና ኣይትግበሩ ኢሉ ጎይታና የሱስ ክርስቶስ ምዒዱ ኣሎ። ስለዚ ሓቀኛ መምህር ነቲ ዝምህሮ ብናብራ ህይወቱ ክገልጾ ክኽእል ኣለዎ፣ ክጽዕት ኣለዎ። ጎይታናን መድሓኒናን የሱስ ክርስቶስ ክመላለስ ከሎ፣ ኩሎም ደቂ ሰባት ደድሕሪኡ ዝኸዱ ዝነበሩ፣ በቲ ካብ ኣፉ ዝወጽእ ዝነበረ ዘረባ ጸጋ እናተገረሙ፣ ከምዚ ገይሩስ ዝተዛረበስ ዋላ ሓደ የለን ክሳዕ ዝብሉ ዝተገረምሉ የሱስ ንምንታይ እዩ እንተኢልና፣ እቲ ጸጋ ኣብኡ ከም ዝነበረ ጥራሕ ዘይኮነስ፣ እቲ ዝብሎን እቲ ዝነብሮን ሓደ ዓይነት ዝሰማማዕ ስለ ዝኾነ እዩ። እቶም ፈሪሳውያን ዝብልዎን ዝገብርዎን በበይኑ ስለ ዝኾነ፣ ካባታቶም ፍልይ ዝበለ ዝምህር ዝገብር፣ ብቓልን ብግብርን ዘርኢ ዘገልግል ወዲ ኣምላኽ የሱስ ክርስቶስ ኣብ ማእከሎም ይመላለስ ስለ ዝነበረ፣ ነቲ ናቶም ህይወት ይመዝኖ ስለ ዝነበረ፣ ዓቕሎም ስለ ዝጸበቦም፣ ኣብ መወዳእታ እዚ ከዋርደና እዩ ኢሎም ንየሱስ ክርስቶስ ቀቲሎሞ እዮም። ንሳቶም ነቲ ዝብልዎ ዘይነብርዎ ስለ ዝነበሩ፣ ኣብቲ ቅድሚ ሰብ በቲ ናቱ ኣካይዳ፣ እቲ ውሽጦም፣ እቲ ኩነታቶም ስለ ዝተቓልዐ፣ ሕፍረቶም ስለ ዝተቐልዐ፣ ንየሱስ ክርስቶስ ጸልእዎ። ኣብ መወዳእታ ኸኣ ቀተልዎ። ስለዚ መምህር ኣሰር የሱስ ክርስቶስ ዝስዕብ እዩ። የሱስ ክርስቶስ ባዕሉ መምህር እዩ። ረቢ ተባሂሉ ተጸዊዑ ኣሎ። ረቢ መምህር ማለት እዩ። ራባይ፣ እቲ ቃል ኣምላኽ ዝምህር መምህር ማለት እዩ። ስለዚ የሱስ ክርስቶስ ኣሰሩ ክንስዕብ፣ ከምቲ ንሱ ዝነበሮ ናብራ ክንነብር፣ ብፍላይ እቶም ናይ ቃሉ ኣገልገልቲ ዝኾንና፣ ነቲ ንምህሮ ክንነብሮ ክንጽዕት፣ ኣምላኽ ክሕግዘና ክድግፈና ክንጽሊ፣ ከምቲ ቃሉ ክንነብር ይግባእ ማለት እዩ። ስለዚ መምህር ከመይ ገይሩ እዩ ነቲ ቃል ኣምላኽ፣ ነቲ ትምህርቲ፣ ነቲ ዘስትን ዝተክልን ዝኹስኩስን ከመይ ገይሩ እዩ እንድሕር ኢልና፣ ነቲ ዝምህሮ ብቓሉ እናነበረ እዩ ከምኡ ዝገብሮ። ቃል ኣምላኽ ከም ዝነገረና ኣገልግሎት ምምሃር ኣዝዩ፣ ኣዝዩ ከቢድ ሓላፍነት ከም ዝኾነ፣ ተሓታትነቱ ኸዓ ዓቢ ከም ዝኾነ እዩ ዝነግረና ማለት እዩ። ክብሪ ንኣምላኽ ይኹን። ናብ ካልእ ኣርእስቲ ክንሓልፍ ኢና። እቲ እንሓልፎ ሕጂ ካብዚ ክንብሎ ዝጸናሕና ፍልይ ዝበለ እንታይ እዩ? ኣገልግሎት መምህር ሓላፍነቱ ከቢድ ከም ዝኾነ ዝነግር እዩ ማለት እዩ። እዚ ኸኣ ካብ ያዕቆብ ምዕራፍ 3 ጥቕሲ 1 ኸይድና ክንርኢ ከለና ብዛዕባ መምህር ኣብኡ ተዛሪቡ ኣሎ። ኣሕዋተየ፣ ዝገደደ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ ኢሉ ኣሎ። ኣብዚ ጥቕሲ እዚ ሓደ ሓረግ ተጻሒፉ ኣሎ። ዘገርም፣ ዝገደደ ፍርዲ ዝብል ቃል ኣሎ። ዝገደደ ፍርዲ። እዚ ሓረግ እዚ፣ ዝገደደ ፍርዲ ዝብል፣ ኩሉ ፍርዲ ሓደ ዓይነት ከም ዘይኮነ እዩ ዘብርሃልና። ፍርዲ ኣምላኽ ኩሉ ሓደ ኣይኮነን። ዝገደደ ፍርዲ እንተ ደኣ ሃልዩሲ፣ ፍርድታት ኣለዉ ማለት እዩ። ካብቶም ፍርድታት ከኣ ዝገደደ ፍርዲ ከኣ ኣሎ እዩ ዝብለና ዘሎ። ኣብ ቅድሚ ኣምላኽ ኣድልዎ ገጽ የሎን። ሓቂ፣ ኣምላኽ ብጅምላ ኣይፈርድን እዩ። ብጅምላ ኣይፈርድን እዩ። ንኹሉ ከከም ግብሩ እዩ ዝፈርዶ። ቃል ኣምላኽ ክነግረና ከሎ፣ ንኹሉ ከከም ግብሩ። ኣምላኽ ብጅምላ ዘይኮነ ብጽድቂ እዩ ዝፈርድ። ኣምላኽ ብጽድቂ እዩ ዝፈርድ፣ ብጅምላ ኣይኮነን። ዘንጊ ሓቅን ዘንጊ ጽድቅን ዘንጊ ቅንዕናን እዩ ኣብ ኢዱ ዘሎ። ሚዛን ቅንዕና እዩ ኣብ ኢዱ። ሚዛን ሓቂ እዩ ኣብ ኢዱ ዘሎ። ስለዚ ንኹሉ ብጅምላ ኣይፈርዶን እዩ። ስለዚ ኣብ ፍርዲ ድማ ኣይጋገን እዩ። ኣምላኽ ብፍርዱ ኣይጋገን እዩ። ክፈርድ ከሎ ኸኣ ቅኑዕ እዩ ዝፈርድ። ስለዚ ዝገደደ ፍርዲ ኣሎ፣ ፍርዲ ኣሎ፣ ዝገደደ ፍርዲ ኸኣ ኣሎ። ሕጂ ብዚ ቃል እዚ ከነንብብ ከለና ኣብ ሳልሳይ ምዕራፍ ያዕቆብ ጥቕሲ 1፣ ዝገደደ ፍርዲ ከም እንቕበል ፈሊጥኩምሲ ብዙሓት መምሃራን ኣይትኹኑ ይብለና ኣሎ። ነቕልበሉ። ስለዚ ካብ ልቡ ሓሊኑ ስሕተት ንዝምህር መምህር፣ ካብ ልቡ ሓሊኑ ሸተት ኢሉ ተጋጊ ኣይኮነን፣ ዝምለስ ዓይነት ኣይኮነን። ካብ ልቡ ሓሊኑ ስሕተት ንዝምህር መምህር ፍርዲ ጥራይ ኣይኮነን ዘለዎ። ከምዚ ያዕቆብ ዝብለና ዘሎ፣ ነቲ ካብ ልቡ ሓሊኑ ስሕተት ዝምህር፣ መገዲ ስሕተት ዝምህር ዝገደደ ፍርዲ እዩ ዘለዎ። ኣብቲ ዓንተወይ ዝረኣናዮ ጎይታናን መድሓኒናን የሱስ ክርስቶስ መጥሓኒ ኣድጊ ኢልዎ ኣሎ። ኣብቲ ናይ ትግርኛ መጥሓኒ ኣድጊ ስለ ዝበሎ እቶም ቀዳሞት ይርድኦም እዩ። እቲ መጥሓኒ ኣድጊ ኢልዎ ዘሎ እንታይ ምዃኑ፣ ከመይ እዩ ኣድጊ ድዩ እቲ ከመይ እዩ ዝኸውን ኢልና ትርጉሙ እንተ ደኣ ክንምርምር ጀሚርና፣ ኣብቲ ቀደም ዓበይቲ ኣእማን፣ ብጣዕሚ ገዚፍ ዝኾነ እምኒ ብሰብ ክድፋእ ዘይክእል፣ ዝዘውር፣ ክጥሕንሉ ዝጥቀምሉ ዝነበሩ ገዚፍ እምኒ እዩ። ብኣድጊ ገይሮም እዮም ዘዝርዎ ነይሮም። እቲ ኣድጊ እዩ ዝዘውር፣ እናጎተቶ፣ ሓይሊ ኣድጊ እዩ ዝስሕቦ ማለት። ሓይሊ ሰብ ክስሕቦ ዘይክእል ገዚፍ እምኒ ንምጥሓን ዝጥቀምሉ ዝነበሩ፣ እናዞረ እቲ ኣድጊ ይኸይድ እሞ ነቲ እኽሊ፣ ነቲ እምኒ የዝሮ፣ እቲ እምኒ ኸዓ ነቲ እኽሊ ይጥሕኖ። ስለዚ መጥሓን ኣድጊ ክብል ከሎ፣ መጥሓን ኣድጊ ክብል ከሎ ወይ እግሩ ወይ ናይ ኣድጊ ነገር ኣይኮነን ዝዛረበና ዘሎ፣ ገዚፍ እምኒ ኣድጊ ዝስሕቦ ንምጥሓን ዝጥቀምሉ ዝነበሩ እዩ። ካብዞም ንኣሽቱ ንሓደ ዘስሕትሲ እቲ ናይ ኣድጊ ዝጥሕነሉ እምኒ ኣብ ክሳዱ ኣሲርካ ኣብ ባሕሪ ምድርባይ ይቐልል። ንሱ ይቐልል ይብለና። ምስሓት ካብ እምነት ሰባት ዘንቢሎም ካብ ሓቂ ወፂኦም ናብ ካልእ ክኸዱ፣ ናብ ሓሶት ክስዕቡ ዝገብር መምህር ኣብ ቅድሚ ኣምላኽ ዝመጾ ፍርዲ ቀሊል ኣይኮነን። ከምቲ ካልእ ዝፍረዱ ኣይኮነን ዝፍረድ። ያዕቆብ ዝገደደ ፍርዲ ኢልዎ ኣሎ። ንምንታይ እዩ ከምኡ ኮይኑ እንተልና፣ ከመይሲ መምሃራን መዘወር እምነት ቤተ ክርስቲያን ዝሓዙ ሰባት እዮም። ዝለዓለ ሓላፍነት ስለ ዘለዎም፣ ዝለዓለ ተሓታትነት ድማ እዩ ዘለዎም መምሃራን። ሰብ ጎይታ ተቐቢሉ ኣብ እምነት ምስ መጸ፣ መሰረት ዘትሕዝዎ፣ ብእምነት ዘዕብይዎ፣ ዝመርሕዎ፣ ዘጽንዕዎ መምሃራን እዮም። እቲ ኣብ ልቦም ዝተቐመጠ እምነት፣ ኣብ ውሽጦም ዝነድድ ዘሎ ፍልጠት ካብ ኣምላኽ ዝተቐበልዎ፣ ናብቶም ኣመንቲ ዘሕልፍዎ መምሃራን እዮም። ብትምህርቲ እዩ ዝሓልፍ ማለት። ስለዚ መምህር መገዲ ስሕተት እንተመሃረ ሳዕቤኑ ዘይተኣደነ ኣዝዩ ዓብዪ እዩ። ንርእሱ ጠፊኡ ነቲ ሽዑ ዝምህሮ ዘሎ ጥራይ ዘይኮነ ንወለዶ ዝሓልፍ ዘጥፍእ ሰብ እዩ ዝኸውን። ኣብ ታሪኽ ተራእዩ ኣሎ። ሓደ ተጋጊ ምስ ከደ ቅድሚ 2000 ተጋግዮስ ሕጂ ከዓ በድሕሪኡ ዝስዕቡ ኣለዉ ዝጋገዩ። ወለዶ ሓሊፉ ወለዶ ክትካእ፣ ወለዶ ሓሊፉ ወለዶ ክትካእ ብትምህርቲ ዝመጽእ ስሕተት ሰራም እዩ። ሰራም እዩ ማለት ሱሩ ኣይወፅእን እዩ። ከምዚ ቦታትና ዓሻ ዝተኸሎስ ልባም ዘይነቕሎ ዝብሉ ኣይንቀልን እዩ እቲ ሱሩ። ስለዚ እዩ ሃዋርያ ያዕቆብ መምህር ዝገደደ ፍርዲ እዩ ዘለዎ እሞ ብዙሓት መምሃራን ኣይትኾኑ ኢሉ ዝመዓደ። ኣዝዩ ከቢድ እዩ ማለት እዩ። እቲ ሓላፍነት መምህር ስቕ ኢልካ ምግልጋል ንኣምላኽ ሲ ስቕ ኢልካ ድርግም ኢልካ ኣቲኻ ከም ድላይካ ትገብሮ ኣይኮነን። ዝገደደ ፍርዲ ከም እንቕበል ኢሉ ኣብ ገላትያ ምዕራፍ 5 ሃዋርያ ጳውሎስ ነቶም ሓሶት ዝዕፍሩ ዝነበሩ ኣይሁዳውያን ናይ ግዝረት ትምህርቲ ዝምህሩ ነቲ ናይ የሱስ ክርስቶስ ናይ መስቀል ነገር ዘስተናዕቑ ዘዋርዱ ዝነበሩ መምሃራን ኣነ ገለ ካልእ ከይትሓስቡ ብኣኻትኩም ኣብ ጎይታ ተኣሚነ ኣለኹ ካልእ ከይትሰምዑ እቶም ዘዕገርግሩኹም ግና ዝኾነ ይኹን ፍርዱ ክፀውር እዩ ኢሉ። ፍርዱ ክፀውር እዩ። ብዛዕባ እቶም ክዛረብ ከሎ ዝፍረድዎ። ስለዚ ብዙሕ፣ እቲ ምምሃር፣ ካብ ኣምላኽ ተዋሃበ እዩ። ዋላ እቲ ሃዋርያዊ ኣገልግሎት፣ እቲ ናይ ጓሳ ኣገልግሎት፣ ናይ ወንጌላዊ ኣገልግሎት ካብቶም ናይ ካልኦት ኣገልግሎት ዝዓዘዘ ዝኸውን ናይ መምህር ግና ኣዝዩ ከቢድ እዩ። ናይ መምህር እቲ መምህር ሰረት እምነት ዝምህር ዘትሕዝ ድሕር ካብቲ ቀንዲ ሓቂ ውፅእ ኢሉ ብዙሓት ለኪሙ እዩ ዝጠፍእ ማለት እዩ። እዚ ከቢድ ሓላፍነትን ከቢድ ተሓታትነትን ከዓ ኣለዎ ኣገልግሎት መምህር። ኣብ ታሪክ ቤተ ክርስቲያን ኣብቲ ቀዳማይ ክፍለ ዘመን እንተተመልከትና ብዙሓት መምሃራን ካብቲ ሓቂ ዘንቢሎም ትምህርቲ ስሕተት ብምምሃሮም እልቢ ንዘይብሎም ሰባት ናብ መገዲ ጥፍኣት ሸሚሞሞም እዮም። ገለ ካባታቶም ኣብ መጽሓፍ ቅዱስ ተጠቒሶምልና ዘለዉ ኣብቲ ዝመጽእ እቲ ዝመሃርዎ እንታይ ከም ዝኾነ ኣሕፅር ኣቢልና ክንርኢ ኢና። ንሎም ምሸት ግና ኣብዚ ክኣኽለና እዩ። እግዚኣብሔር ይባረኽኩም። ሓፂር ጸሎት ጸሊና ኣገልግሎትና ክንውድእ ኢና። ሰዓትና ኣኺሉ። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ወእግዚኣብሔር ኣምላኽና ኣብ ቤትካ ከም ለባማት ውሉድ ኮይንና ክንመላለስ መንፈስ ቅዱስ ዝሓደሮም ንሓቂ ቃልትካ ዝፈልጡ ብመንፈስ እናዓበዩ ዝኸዱ ናባኻ ዝቐርቡ ሰባት ድምፅኻ ዝሰምዑን ዘለልዩን ሰባት ኮይንና ክንርከብ ክትረድኣና ብስም ኢየሱስ ንጽሊ ኣሎና። ወጎይታ ከነገልግል ከለና እውን ብቕንዕና ከነገልግል እቲ ሓቂ ቃልካ ጥራይ ብምንጋር ከነገልግል ወእግዚኣብሔር ጎይታ ሰራዊት ምስ ዝነፍስ ንፋስ ከይንኸይድ ናብትን ናብትን ከይንብል ክንጸንዕ ኣብቲ ርእሲ ዝኾንካ ክርስቶስ እናዓበና ክንከይድ እግዚኣብሔር ክትረድኣና ብስም ኢየሱስ ክርስቶስ ንጽሊ ኣሎና። ወእግዚኣብሔር ኣብዛ ሓጻር እንነብራ ዕድሜና ኩሉ ዘመንና ንዓኻ ንሓቂ ኣምላኽ ኣኽቢርና ኣገልጊልና ኣብ መወዳእታ ድማ ገጽ ወድኻ የሱስ ክርስቶስ ክንርኢ ክንክእል ክትረድኣና እግዚኣብሔር ካብ መጀመርታና መወዳእታና ከተጸብቕ ብስም ኢየሱስ ንጽሊ ኣሎና። ኩሉ ህይወትና ንኣኻ ጠቕሊልና ንበካ፣ ንስኻ ምርሓና። ኣብ ኢድካ ምውዳቕ የዋጽእ እዩ። ከምቲ ዳዊት ዝበሎ ንኣይሲ ካብ ጸላይ ካብ ዝኾነ ነገር ኣብ ኢድ ኣምላኽ ምውዳቕ ይሕሸኒ ከም ዝበለ ኣብ ኢድካ ዳ ንወድቕ፣ ኣባኻ ንኸውን፣ ኣባኻ ንኽወል። ወእግዚኣብሔር ኣምላኽና ብኩሉ ነገር ሓዘና፣ ብኢድና ሓዘና። ጎይታ ንሕና እንተሒዝናካ ከይንርብርብ እሞ ከይንኸይድ ንስኻ ዳ ሓዘና፣ ኣጽንዓና። ከም ቃልካ ከምቲ ተስፋኻ እግዚኣብሔር ርድኣና። እግዚኣብሔር ኣምላኽና ኩሉ ክብሪ ንኣኻ ይኹን ብቓልካ ስለ ዝተዛረብካና። ሎም ምሸት ነቲ ቃልካ ኣብ ውሽጥና ከተጽንዖ ማሕተም ክትገብረሉ ዘይርሳዕ ኮይኑ ክትከል ኣብ ውሽጥና ብስም ኢየሱስ ንጽሊ። መንፈስ ቅዱስ ርድኣና። ኣብ ውሽጥና ዘለኻ መንፈስ ርዳእ ንህዝብኻ። እግዚኣብሔር ኣምላኽ፣ ኩሉ ክብሪ ንኣኻ ይኹን። ሕጂ ድማ ካብዚ ወፂእና ክንከይድ ከለና መገድና ኩሉ ንስኻ ሕለፎ፣ ካብ ዕንቅፋት ሰውረና፣ ብሰላም ብደሓን ንቤትና ምለሰና። ቤትና ቤት ሓጎስ፣ እግዚኣብሔር ቤት ሰላም፣ ቤት ኣምልኾ፣ ቤት ጽድቂ፣ ቤት መዝሙር፣ ቤት ፍቕሪ ግበረልና። ተሪፉ ዘሎ ዘመን ህይወትና ኩሉ ንኣኻ ይኹን። ኩሉ ክብሪ ንስምካ ብሽም የሱስ፣ ኣሜን። እግዚኣብሔር ይባርኽኩም፣ ጸጉ የብዝሓልኩም።